ወልደ ብርሃነ። ረዝጊ ዘርኣይ ኣምበርቶ። ተስፋ ተሸመ መንግስቲ ኣብ ኤንዲ እስጢፋኖስ ቀላቲ ኢዮብ ሃብታም ዕቑባይ ቢንያም ንጉሰ ዳኒ ፍጹም ሕድራይ ወዲኖ ፍስሃየ ወዲ ፍስሃየ ቢንያም ዳኒ መሓሪ ነቢያት ኪዳነ ዳዊት ባህታ ኦስማን ኣሕመድ ወዲ ዑስማን። ሰላም ሰላም ሰላም፣ ካብ ራስ ቄሳር ክሳብ ራስ ድሜራ ብሓበራ ብምልኡኹም ደቂ ሓንቲ ስድራ እንኳዕ ደሓን መጻኹም። ሓይሊ መክሰም። ሰላም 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 ብምልኹም እቶም ትኣትዉ ዘለኹም ሕጂ ሰላም ሰላም ኩልኹም። ሓራይ ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ትውዕሉ? ከመይ ተምስዩ? ከመይ ቀኒኹም? ከመይ ኢልኩም ኣለኹም? ከምቲ ኩሉ ግዜ ዝብሎ ጽቡቕ ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክህሉ ባህርያዊ ስለ ዝኾነ፣ ንሰላም ዋጋ ንኸፍለላ ንሕና፣ ትርጉማ ንፈልጥ ከኣ ንሕና፣ ነኽብራ ንሕና። ንሳ ኸኣ ምሳና ኣይትፍለን እያ። ኩልኹም ብሓበራ ደቂ ሓደ ስድራ ከመይ ውዕልኩም? ከመይ ቀኒኹም? ሎማዓንቲ ትፈልጥዋ ኢኹም መቸም። እንታይ እያ ሎማዓንቲ? ከምዛ ትርእይዋ ዘላ ኣርእስትና ካብቲ ጸሊም ባርነት፣ ካብቲ ጸሊም መግዛእቲ፣ ካብቲ ኣእዳውናን ኣእጋርናን ንቑረጸሉ ዝነበርና፣ ኣጥባት ኣዴናትና ዝቑረጻሉ ዝሕረዳሉ ዝነበራ፣ እምቢ ንባርነት፣ እወ ንሓርነት ዝብል ምጅማር ብረታዊ ቃልስና ብሓርበኛ ኣቦና እድሪስ ዓዋተ ጀማሪ ሰውራ ኤርትራ ንሓርነት ኤርትራ ገንሸል ክኸውን እየ፣ ሞባእ ክኸፍል እየ፣ ሰዓቡኒ ዝበለ ኣቦና ሎማዓንቲ መዓልቲ እያ። ኣቦና ሓርበኛ ኩሉ ግዜ ኣብ ወትሩ ኤርትራዊ ሓንጎል ሓደ ዓቢ ረዚን ታሪኽ እዩ ዘለዎ። ዓዋተ ብረታዊ ቃልሲ ምጅማር ጥራሕ ዘይኮነ ኣብ ጎቦ ኣዳል ትሽዓተ ጥይት ዝተኮሰ እዩ። እዘን ትሽዓተ ሓዊ ብዙሓት ሃገራት ክስሕና እየን ዝበለ ኣቦና ሓርበኛ እዩ እሞ ክሳብቶም ዝኽእሉ ዝመፅዎ ብዝተፈላለየ ሙዚቃ ገይረ ከፅንሓልኩም እየ። ሎማዓንቲ ዝውዕሉና ገዳይም ተጋደልትና እዮም ክኾኑ። ሰብ ጸጋ ዕድመ፣ ሰብ ተመክሮ፣ ኩላኹም በዓል ዝሓንቲ በትሪ ኣይትርሓቓ፣ በዓል ወዲ በርሀ፣ በዓል ጓል ቀሺ፣ ካልኦት እውን እንተለኹም ኣይትርሓቑ ሎማዓንቲ። ምኽንያቱ ሎማዓንቲ መዓልትኹም እንዳ እምበር ንሕና ናይ ሎሚ እምበር ናይ ትማሊ ስለ ዘይኮንና እቲ ሃብታም ተመክሮኹም ንዓኹም ዘይኮነስ ንዓና ከዓ ደሊና ኣለና እሞ ኣለቃሕ ክተብሉና። ስለዚ ሎማዓንቲ ተለቃሕቲ ደኣ እምበር ኣለቃሕቲ ኣይኮናን። ስለዚ ናይ ሎሚ ምሸት ክሳብ ተተኣኻኸቡ ግን ጥዑም ሙዚቃ ገይረ ከጽንሓኩም እየ። ፈይ ከብለልኩም እየ፣ ሃይ ከኣ በሉኒ ኢኹም። ኖ። እድከ። ኦኬ። ኦኬ። ራይ። ኦኬ። ሼር ኤንድ ኢንቫይት በልዎ። ሎሚ ምሸት ብምኽንያት 1 መስከረም ምጅማር ብረታዊ ቃልሲና ንኽነምሲ ሓውሲ ምዝንጋዕ ዘለዎ ምሸት እዩ። መምሃራና እውን ኩሉ እሞ ሃይ ክብሉና እዮም። ድሕሪ ከዓ ዕድል ክንህቦም ኢና ንዕኦም ማለት እዩ። ስለዚ ሃይ ክትብሉኒ ትኽእሉ ኢኹም። ተተዳሊኻ ኣቦና ወዲ በርሀ ሃይ በለኒ በቲ ፕራይቬት ተተዳሊኻ ወይ ሪኦ ኣለኹ እቲ ኮሜንት ጸሓፈለይ። ኣቦና ወዲ በርሀ እንተለኻ ሃይ በለኒ በለኒ፣ ኣነ ክድውለልካ ተተዳሊኻ። ሓራይ በዓር መደብና መደብ ደቂ ሓደ ልቢ ሕጂ ክንጅምር ኢና። በቦና ወዲ በርሀ ገለ ምጅማር ብረታዊ ቃልስና ክትንተነልና እዩ። ከምኡ እውን ኣለዎ ብዙሓት ገዳይም ኣሕዋትና ኣብዚ በዓል ጓል ቀሺ እውን ከምዚ ከማይ ከማኹም ኮፍ ኢለን ተዋዓላ ብዙሕ ታሪክ ዝሰርሓ እየን። በዓል ሓንቲ በትሪ እውን ኣለዋ ኣብዚ እሞ ሎም ምሸት ኣብኦም ገፂኡ እዩ ዝበዝሕ። ካልኦት ከዓ ተወሳኺ ኣለና ትብሉ ተኾንኩም ዌልካም ክብለኩም እየ። ሕጂ ግን ናብ ኣቦና ወዲ በርሀ ከሕልፈኩም እየ። ተዳሊኹ ክኸውን ተስፋ ገብር። ራይ። ሰላም ኣቦና ወዲ በርሀ፣ ከመይ ኣምሲኻ? ሰላም ሰላም። መርሓባ፣ እንኳዕ ደሓን መጻኻ። ከመይ ኣምሲኻ? ሰላም መርሓባ፣ መርሓባ ሄኖግ ኣንበሳ፣ ወዲ ኣቦታቱ ሕቡን ወዲ ሕቡናት። ገዛና ካብ ዝለዓለ ንተሓተ እንኳዕ ኣብዚ ታሪኻዊ ሓበን ዓቢ ውራይ ህዝቢ ኤርትራ ንሕበነሉ ንጀሃረሉ፣ ስለ ንጀሃራ ዘይኮና ንኾርዓሉ ዕለት ኣብጽሓና። ኣሜን። ዝዓበኹም ዝነኣስኩም ካብ ኩሉ ጾታ ኣንስታይ ተባዕታይ ፈታውን ጸላእን ኣብዚ መስመር እዚ ትሰምዕ ዘለኻ ብምሉእ ከዓ እንኳዕ ኣብዚ ሓበናዊ መዓልቲ ኣብፅሓና ይብል። ቴንኪዩ፣ ቴንኪዩ። ሓቢሩ፣ ኣሕቢሩ፣ ኣሕቢሩ። ብዝያዳ ብፍላይ ከዓ መደብና መደብ ደቂ ሓደ ልቢ ነቶም ኣቦታት ንጸሊም ናብ ብርሃን ዝቐየርኩም እንቋዕ ናብዛ ክብርትን ቅድስትን ዕለት፣ ዕለተ ምቕንጣጥ ባርነት፣ ዕለተ ሓርነት፣ ዕለተ ምጅማር ልዕላውነት እንቋዕ ኣብቅዓኩም ትብለኩም። መርሓባ፣ መርሓባ። ኩሉ ግዜ ክብራን ተኸባቢራን ናይ ገዛና ነገር ጽቡቕ እዩ። እቲ ሕጂ እምበኣር ቤን ጀሚርካ ቤን ክትውድኦ ቀሊል ነገር ኣይኮነን። ተሓጋጊዝና ምስቶም ኣብቲ መስመር ዘለዉ ኣቐዲምካ ስለ ዝደወልካለይ የመስግነካ። ቴንኪዩ። ብዝኾነ ኮይኑ እንድሕር ስማዕ ኣልዩ ድምፀይ፣ ድምፀይ ሓብረኒ። ናይ እዝኒ ይገበርኩን ኣለኹ። ጽቡቕ ኣሎ፣ ብጣዕሚ ጽቡቕ ኣሎ ድምፅኻ። ቀጽል። ሕራይ እምበኣር፣ ሕራይ እምበኣር፣ ስለምንታይ ከምቲ ዝበልካዮ እዩ፣ ኣናዊሕካን ገላሊፅካን ኣሸኻኺርካን ከነቕርቦ ተዘይኮይና፣ ኣብ ሓደ ዝዛረቦ ካብዛ ገዛ እዚኣ ኣነ ድብሎ እዩ ወይ እሱ ድብሎ እዩ። ምክንያቱ ባዕሉ እቲ ነገር ትርዱእ ነገር ስለ ዝኾነ፣ ስጋ ዓሳ ከይሓረድካዮ ሕሩድ፣ ነገር ጓና ከይፈለጥካዮ ፍሩድ ስለ ዝበሃል፣ ሕራይ፣ ጠፋ ኣሎ እቲ መስመር ኣፍሲዎ እሞ ደሓን። ንዓይ ተዘይሰሚዓኒ ግን ሞባይል ቀይር እየ ደሓን። ኣነ ይሰምዓካ ኣለኹ፣ ግን ትተናኽፎ ኣለኻ፣ ቁሩብ ሽሽ ይብል ኣሎ እምበር ጽቡቕ እዩ ዘሎ። ሕራይ፣ ኖ፣ ባዕሉ እዩ እምበር ዋላ ሓንቲ ተናኸፍኮ፣ ስለምንታይ ናይ እዝኒ ስለ ዘይገበርኩ። ንጹር ኣሎ በል ሕጂ፣ ቀጽል ከምታ ደለኻያ። ብዝኾነ፣ እዚ ዕለት እዚ ከምቲ ዝተባህለ 1961 እንተዘይትፍጠር ኣይምሃለናን። 24 ጉንበት ኣይምሃለወት፣ 20 ሰነ ኣይምሃለወት፣ ፋሲካ ኣይምሃለወና፣ ዒድ ኣይምሃለወና፣ ልደት ኣይምሃለወና፣ ከም ፍጡራት ሕብረተሰብ ኤርትራ ኣይምሃለናን እሞ ዮሃና ን61 ታሪኻዊት ዕለት፣ ታሪኽ ኣቦታት፣ ታሪኽ ሓበን፣ ከምቲ ዝበልካዮ ታሪኽ ባህጊ፣ ታሪኽ ጅግንነት፣ ታሪኽ ጽንዓት። ስለዚ እንታይ እየ ክብል ናይ ሎሚ ምሸትና ብዝኾነ፣ ንብዙሕ ነገር ኣብዚ ዘለናዮ ግዜ ነዞም ሓደስቲ ወለዶ ሓድሽ ዝበሃል ኣብ ኤርትራ የልቦን። ምኽንያቱ ኣብ ጡብ ኣዲኡ ክጠቡ እንከሎ ዝፈልጦ ነገር እንተልዩ ህዝቢ ኤርትራ ምረትን ስቓይን መከራን ውጽኢቱን ዓወቱን ሓድነትን ፍቕርን ህዝቢ ኤርትራ ዝሓለፈ ሓርጎጽጎጽ ዘይላለ የልቦን። እሞ ኣብ ሓደ ሓደ ግን ክትሰምዖ ከለኻ ዘቆንዙ ነገር እዩ። ሰውራ ኤርትራ ብኻልእ ዝትርጎምን ገድሊ ኤርትራ ኣብ ዓመፅን ሽፍትነትን ኣብ ዘይቁም ነገራውን ዘዝህብዎን ኣብኡ ክወስድዎ ዝደልዩን ኣይተሳእኑን። ከምኡ ከም ዘይኮነ ከዓ ነፍሲ ወከፍ ርዶ እዩ። እንተኾነ መጓታይ እንታይ ይደሊ ሸጠፍ ደማናይ ከዓ መግደፍ ከም ዝበሃል ስለ ዝደለይዎ ብኸምኡ ክዋደቁ ብኸምኡ ክኾኑ ስለ ዝደለዩ ደኣ እምበር ሰውራ ኤርትራ ነዚ ዝስዕብ ክመስል እዩ። ብዝኾነ ምናልባት ሄኖክ ህልም ጥፍእ ትብለኒ ኣላ፣ ትሕብረኒ ኣላ። ንዓይ ኣነ ክሕግዘካ። ሕራይ፣ ሞባይል ቀይር እየ። ስጋዕ ወኒ፣ ሕራይ ቀይር ተደሊኻ፣ ቀይር ዋላ ሙዚቃ ክጸንሕ፣ ቀይር። እወ። ሕራይ፣ ሕራይ። ኦኬ። ሕራይ፣ ክመጸና እዩ። 1 ደቂቕ፣ 2 ደቂቕ ንጸበ። ሓዳሽ ደርፊ እያ ካሎም። ሸር ኤንድ ኢንቫይት በሉ። እንበልዋ ኢኹም፣ ምኽንያቱ ሰብ ክመሃር ከምዚ እንድሕር ኣሎ ጽቡቕ እዩ። ሕራይ ምናልባት እቲ ግዜ ድሕር መፂኡ ዕድል ክንህቦ ኢና። ኦኬ። ሕራይ ምስ ወዳእኻ ሃይ በለና ኣቦና ወዲ በርሀ። ሃይ በለና። ከይርብሸካ። ኦኬ። ሕራይ እቲ ሙዚቃ ድሓር ከጋብዘኩም ኣትዩ ኣለኹ ኣቦና ወዲ በርሀ። ሕራይ። መርሓባ። ኣሃ፣ ኣቲኻ ሰምዓና ኣለኻ ዶ? ኦኬ፣ ጽቡቕ፣ ንሕና እውን ሰምዓካ ኣለና። ቀጽል፣ ካብቲ ሃብታም ተመኩሮኻ ንሎሚ ዘይከውን ኣይኹን፣ ዓቢ ውራይ ኢሎም መዓንቲ እሞ፣ ዋላ እቲ ኩርስኻ ኣጣጣሕ ኣብሎ ጽቡቕ ጌርካ። መርሓባ። ሕጂ እውን እቕጽል ኣለኹ። ቀጽል። እንታይ እቲ ናይ ኮኔክሽን ጉዳይ ባዕሉ ፈልጥ። ሰምዑኒ እንድሕር ኣለኹም ንስኹም ጸገም የለን። ንሰምዓካ ኣለና፣ እንተዘይሰምዓካ ይሰምዓካ ንብለካ እየ ባዕለይ። ቀጽል። ሕራይ እምበኣር ኣቐዲመ ኣብዚ ኣርእስቲ ሕጂ እውን ኣትየ ከም ተኸታተልኩ ክሪኦ ደልየ ዘለኹ ብዘበኑ ውባ ዝጸመመሲ ውባ እንዳለዓረቦ ስለ ዝኾነ ኣብ ሓጎስ ዝጉህዩ፣ ኣብ ብርሃን ዝጽልምቶም፣ ኣብ ሰላም ዝበኣሱ ከም ዘለዉ ዘይምዝንጋዕ እሞ ነዞም ከምዚኦም ዝኣመሰሉ ኣውጻእዮም እትዎም ዝበሃል ዘረባ ከይሰምዕ ሓቂ እንተልዮም ሕተቱ ከም ዝኾነ ከዓ ጥራሕ ንፍለጦም። ኣብዛ መዓልቲ እዚኣ ዘይሕጎስ ኣይናህናን እዩ። ናህና ክኸውን ከዓ ከም ጽዕሪና ከም ትማል ዝበልካዮ ስለዚ ኣቐዲመ ክብሎ ዝደሊ ምኽንያቱ ናብኡ ክመላለሱ ንዕኦም ክጽሕፉሎም ክከራኸሩ ንፉዓት ተኸታተልቲ ናይዛ መደብ እዚኣ ስለ ዘለዉ ንባዕሎም ግዜ ስለ ዝሓልፎም እሱ ከዓ እሱ ደልዮም ስለ ዝኣትዉ ኣቐዲመ ከምቲ ትማል ዝበልካዮ፣ ኣዴታት ይኹና ኣሕዋት ኣብ ከምዚኦም ዝኣመሰሉ ግዜ ተወሲድና ኮይነ እዚኣ ዝደልይዋ የለን። ጽሉል ክስዕስዕ ከሎ ጎልጎል መጺኻ ዋላ እንታይ ትገብር ኣለኻ ተልካዮስ ርኢኻዮ ኣለኻ ማለት እዩ። ንሳ ከዓ ኣይደልዩ ነይሩ። ስለዚ ነዞም ከምዚኦም ዝኣመሰሉ ብዕሉጓት ክንምልስ ግዜና ከይንቐትል ከምኡ ኢለ ይፈልጥ ነታ ብዕሉጓት እውን ንቕረበ እየ ዝብላ። ሰብ ክመሃር ተደልዩ ይመሃር፣ ክምህር ተደልዩ ከዓ ይመሃር። ካብ ክልቲአን እየን ሓንቲ ዘይበርሃሉ ከዓ ይሕተት እየ ዝብል እሞ ብዝኾነ 1961 ንዓማ ካብ ማና ብሰማይ ዝመፀት ወይ ብሂግናያ ከም ዘይኮነት ኣብ ናይ ሎሚ ዛዕባና ክተናኽፍ እየ ካብ ማይ ባሕሪ ብጭልፋ ብዓቕሚ ማለት እዩ። እሱ እንታይ እዩ? 1961 ህዝቢ ኤርትራ ባህጊ ናይ ኲናት ናይ ባእሲ ናይ ደም ኣይነበሮን፣ ሃልይዎ ይፈልጥ እዩ፣ ክህልዎ ኣይኮነን። ብተፈጥሮኡ ብዘይ ፖሊስ ብዘይ ሓላዊ ፈቐዶ ደንበን ገጠርን ዝነብር ተረኺቡ ተተባሂሉ ኣብ ዓመት ሓደ ፍጻሜ ጥራሕ ዝፍጸም። እዚ ፖሊስ ዘለወን ዓለማት ሎሚ ኣብ ሓደ ወርሒ 60 ሰብ ዝጠፍኣሉ ህይወት ኣብ ገጠር ከይተረፈ ህዝብና ብክብርን ፍርሃት ኣምላኽን ዝነብር ህዝቢ እዩ። እምበኣር ሰውራ ኤርትራ ናይ ዳንጋ ዘለዎም ወይ ናይ ሸፋቱ ወይ ናይ ሓያላት ወይ ናይ ከተርቲ ዘይኮነ ከቢድ ምረትን ዓመፅን ግፍዕን ድፍረትን መሰል ምቕንጣጥን ሃይማኖታዊ ድፍረትን ማንነት ምድፋርን ቋንቋን ምስ ወረዶ ኣይፋል ፍትሒ ጎደለ ድኻ ተበደለ ኢሉ ኣብ እዋኑ 1951፣ 52፣ 58 ሓቲቱ ናይዚ ምስ ሓተቱ ከዓ፣ መልሲ ስለ ዝተሳእነ ሕፅር ሕፅር ኢለ ክኸይድ እየ። ግድነት ኮይኑ ኣቦታትና ከም በዓል ኣቦ ወልደኣብ ወልደማርያም ኩሎም ወዘተ በዓል ካይሮ ተሰዲዶም ኣብ ኩሉ ዓለም ተሰዲዶም እቶም ዝወፁ ካብ ማእሰርቲ እቶም ዘምልጡ ዕድለኛታት ማለት እዮም። እንታይ ንግበር ኢሎም ንፀላኢ ብምንታይ ንመክቶ? ብፖለቲካ ክሰምዕ ኣይክእልን እዩ፣ ብፍትሒ ክምጎት ኣይከኣልን እሞ እንታይ ንግበር ተባሂሉ እዚ ሎሚ መዓልቲ ባህ ክንዝክሮ ዘለና መበል 59 ወይ 58 ዓመት ዝገበረ ታሪኽ ከዓ ከምዚ ዝስዕብ ተበጊሱ። ጅግና ሓምድ እድሪስ ዓወተ፣ ጅግና ሓምድ እድሪስ ዓወተ መራሕ ሰውራ ኤርትራ ክንብሎ እንከለና ኣብ ሓፂር ዕድመ ዝተሰውአ ጅግና ኣቦ እዩ። ነታ ፈላሚት ጥይት ግን ከም ኢየሱስ ክርስቶስ ንህዝቡ ካብ ሰማያ ሰማያት ካብ ጓጓሩ ተወሊደ ከድሕነካ ኢሉ ነቦታትናን ኣብ ኦሪት ቃል ዝኣተወሎም መቐሉ ከይጠልም ዝወረደ ንህዝቢ ኤርትራ ክመርሓካ እየ ክብገሰልካ ነፍሰይ ከበርክተልካ እየ ካብ ዝበሉ ሓደን ነታ ቀዳመይቲ ጥይት ስለ ዘውፅኣ ጥራሕ ኢና ናይ ዘለኣለም ክብርን ሽመትን ንህቦ። እምበር እቲ ቃልስስ ቅድሚ 61 ተጀሚሩስ እጀታይ ፍትሒ ጎደለ ድኻ ተበደለ ኢሎም ኣቦታትናስ ጸማም እዝኒ ተዋሂብዎም እዮም። ስማዕ ኣለኹ ዶ? ወ፣ ስማዕ ኣለኻ፣ ትስማዕ ኣለኻ፣ ቀጽል። ተዘይትስማዕ ትስማዕ ኣለኻ ክብለካ እየ ባዕለይ። እሺ እምበኣር፣ ስለዚ፣ ኣብ ኣርባዓታት ዝነበራ ኣርባዕተ ማሕበራት ነይረናና፣ ሰልፍታት ማለት እየን። እሳተን ከዓ ከም ሽም ንምልላይ ህዝቢ ዝፈልጠን ንቃልሲ ኣሰር ከም ዝነበሮ ህዝብና ክፍለጥን ካብዘን ኣርባዕተ ማሕበራት ከዓ ሓንቲ ጠላም እዚ ስጋብ ሕጂ ኣሰራ ዘይበተኸ ዘሎ ናይ ክሕደት ጉጅለን ናይ ጉሕተት መስመርን ምዃኑ ከዓ እዚ ሓድሽ ወለዶ ክላለ ስለ ዝደልዮ እየ። እዘን ሰልፍታት እዚአን ኤርትራ ንኤርትራውያን ትብል ሰልፊ ናጽነት ዝወለደት፣ ራብጠት እስላሚያ፣ እስላማዊ ምትእኽኻብ፣ ኤርትራዊ እስላማዊ ምትእኽኻብ እዩ፣ ኣይስላእን እዩ። ቢሮ ኢጣልያ፣ ምስ ኢጣልያ ኮይንካ ንነዊሕ ተጋዚእካ ብውዕል ከም ናብ በዓል ሶማሊ። በዓል ፈረንሳ ዝገዝአን ዝነበራ በዓል ጅቡቲ ማለት እዩ ዝብል ጎደሎ ሓሳብ፣ ምርኩኽ ሓሳብ ዘለዎን ብቐንዱ ኸዓ ኣንድነት ዝብል ኣንድነታዊ ክሳብ ሕጂ ኣሰር ኣግኣዚ ዶ ብሩህ መጻኢ ዶ ዝብል ዘሎ ካልእን ዘለዎ ዋላ እቲ ራብጠት እስላምያ ምትእኻብ ኣስላም ዝብል ጸቢብ እውን እንተኾነ ክሳብ ሕጂ ኣሰሩ ዘይጠፍአ ዘሎ እዚ እዩ። እምበኣር እዚኦም ኩሎም በትን በትን ኮይኖም ለባማት ኣቦታትና ኣብ ከተማ ኤርትራ ብዘይ ምፍልላይ ናይ ሓባር ስጋ ብሓባር ድሕሪ ምምሓሎም ጥራሕ ዘይኮነ፣ ምናኹራ ብሓንሳብ ምእሳሮም ጥራሕ ዘይኮነ፣ ኣብ ደገ ምስ ወፁ እውን ነንዝመስሎም ሃገራት ኣይኮኑን ተፈናጭሎም። ብሓንሳብ ኮይኖም እንታይ ንግበር ተባሂሉ ብ1961 ብረታዊ ተጋድሎ ክጅመር ከም ዘለዎ ምስ ተመርፀን ምስ ተኣወጀን መን ጀምሮ ዝብል ክትዕ ተመቒሉ ነይሩ። ነዊሕ ግዜ ከይወሰድና ኣብ ግዜኡ ክንመሃሮ ንዕኡ ሒዝና ነዊሕ ኣጀንዳ ክንኣትዎ ብማሕበር ሸውዓተ ፖሊስ ኤርትራ ብውሽጢ ጀነራል ተላ ዕቑቢት ስለ ዝነበረ ግዜ እቲ ተጻባኣይ ስለ ዝነበረን ምዃን ስለ ዝኣበየ ብናይ ሱዳን ዘለዉ ፖሊስ ከዓ ናይ እንግሊዝ ዝነበሩ ዳሕራይ ኣብ መራሕቲ ሰውራ ዝተሰለፉ ዛብጣት ወይ ከዓ መኮንናት ከዓ ኢልካ ላዕልን ታሕትን ድሕሪ ምባል ብሓሳብ ሓምድ እድሪስ ዓወተ ጸላኢ መንግስቲ፣ ጸላኢ መግዛእቲ ማለት እዩ። መንግስቲ ክብል ከለኹ ጸላኢ ናይ ዝነበረ ስርዓት ዝነበረ ስራቂ ሓሳዊ ዘይኮነ እምቢ ኣሻፈረ ይምርከኽን ኢሉ በርካታት ሰፊሩ ዝነበረ ጅግና ተጻዋርነት ናይ በረኻ ዘለዎ ተመሪጹ እዚ ክመርሕ ከም ምዃኑ ተሓቲቱ ብወግዒ ብስረያነ ዘይኮነ ኢሉ መምርሒ ተዋሂብዎ፣ ሕጊ ተዋሂብዎ ምስ ብጾቱ እዛ ዕለት እዚኣ እዛ 1961 ንብላ ወጋሕታ ንግሆ በዘን ዝስዕባ ቃላት ቃሉ ቃልናይ ማለት እዩ ብዘይ ምግናን ተባሂልዎን ኢልዎን ኣጽኒዕዎን እዛ ናይ ሎሚ ብልጭታ ጥይት ንእሽቶይ ቁልዒ ጽባሕ ዓባይ ጓህሪ ክትከውን እያ። እዛ ናይ ሎሚ ንእሽቶይ ኣብ ጸባይ ኣብ ሩባ ዘላ ወይ ኣብ ጎቦ ኣዳል ዘላ ጭራ ብርሃን ጽባሕ ንምሉእ ብርሃን ክትፈጥር እያ፣ ነዚ ናይ ሕጂ ብርሃን ክትፈጥር እያ። እዛ ሎሚ ብውሑዳት ትጅመር ጽባሕ ብብዙሓት ክትክበብ እያ። እዛ ሎሚ ብውሑዳት ናይ ውሑድ ሃይማኖትን ከባብን ሰብ ዘለዋ ጽባሕ ብናይ መላእ ህዝቢ ኤርትራ ክትዕሰል እያ። እቲ ዓወት ከኣ ቃልስና ነዊሑ፣ ዓወትና ግን ኣይተርፍን እዩ። ናይ ብሓቂ ኣንጻር መግዛእቲ ጀሚርና ኣለና ኢሉ በታ ጓንዴ ኣብ ዓሸራ ንሰማይ ጢት ወሊዑ ተተኩሱ፣ ሰውራና ከኣ በዚ ተጀሚሩ። በዚ መሰረት ከኣ ሰውራና ተጀሚሩ ሓርጎጽጎጽ ኣጋጢምዎ ኣብ ኩሉ ኣጋጣሚታት ከም ንገልጾ ብተመኩሮታት ተመኩሮ ቀሊል ስለ ዘይኮነ፣ ተመኩሮ ቀሊል ስለ ዘይኮነ በዞም ሎሚ ዘቃልልዎም ዘለዉ ተጠቀምትን ተበለጽትን፣ ኣነ ከምቲ እሶም ዝብልዎ፣ ናይ ወለዶኦም ሽግር ኣይኮነን ዝዛረበኒ፣ ናይ ዕላምኦም እዩ ዘገድሰኒ። ብዕላምኦም ጸበብትን ረብሓ ዘለዎም ናይ ኣንድነት ኣቦታቶም ኤርትራ ናጻ ክትከውን ዘይተዋሕጠሎም ብናይ ደምን ዋጋን ህዝቢ ኤርትራ ዝዓበዩን ዝዓኾኹን ሕልሞም ዘይጠፍእ ማሕላ ዘለዎም ሰባት ከኣ ሰውራ ኤርትራ ብዙሕ ሓርጎጽጎጽ ከጋጥሞ ባህርያት ነይሩ። ዓለማት እውን ሰውራ ኤርትራ ኣብ ዘይዕወተሉ መንገዲ ብዝተፈላለየ መንገዲ ፈቲነን። በዚ መሰረት ከኣ ከም ናይ ቅዳሕ ሰውራ ኣልጀርያ ዝበሃል ብተመኩሮ ማለት እዩ ላዕለዋይ ባይቶ እቲ ባዕሉ ኣብ ስልጣን ዝነበረ ንሰውራ ኤርትራ ዝበገሰ ኣብ ካይሮ ዝነበረ መሪሕነት ብኣቦ ወንበርነት እድሪስ መሓመድ ኣዝዩ ዝምራሕ ሰውራ ኤርትራ ብክፍልታት ክምራሕ በብከባቢኡ ክጽሎ ተባሂሉ ቀዳመይትን ካልኣይትን ሳልሰይትን ራብዓይትን ክፍልታት ቆይመን ንሰውራ ኤርትራ ንሜዳታት ኤርትራ ተዘርጊሐንኦ። እንተኾነ ኣየፍረያን ኣየጽንዓን። ብኣንጻሩ ከኣ ጸላኢ ነዊሕ ጎስጓስ ገይሩ ገረብ ብሓኽላ ንደቂ ከበሳ ኮማንዲስ ነጨለባሽ ጸረ ሰራዊት እንዳኸተበ ሽመት እንዳሃበ ኣንጻር ሰውራ ስለ ዘበገሶም ሰውራ ኤርትራ በቲ ዝገጀፈ ሓይሊ ናይ ከበሳ ተሃሳዪ ስለ ዝኾነ እንታይ ክኸውን ኣለዎ ተባሂሉ ሓሙሸይቲ ክፍሊ ክትቀውም ናይ ግድን ኮይኑ ናይ ደቂ ከበሳ ተባሂላ ከኣ ቆመት። እዚ ከኣ ኣሉታዊ ሳዕቤን ስለ ዝገበረ ኣብ ሰውራ ኤርትራ ዓቢ ሓርጎጽጎጽን ዋጋን ኣኽፊልና ዘይተኣደነ ዋጋ ጀጋኑ ከፊሎምሉ እዮም። ክንደይ ምሁራት፣ ክንደይ ለቃውንቲ፣ እዞም ሕጂ ዝብሎም ዘለዉ ሽፍታ፣ እዞም ሎሚ ክንዳኻ ዘይኣኽላ ብኣኻ ወዓላ፣ ነቲ ናይቲ ርእሲ እቲ ዝውንን ርእሲ ሎሚ ኣሎ ኢለ ኣይሓስብን እየ። ብዘይ መራኸቢ፣ ብዘይ ረድዮ፣ ብዘይ ሞባይል፣ ብዘይ ኢንተርነት፣ ብደብዳበ ኣንቢብካ ህልስ፣ ሕልፍ ሽግሩ ዝፈትሕ ሳሕል ዘላ ጋንታን ጋሽ ዘላ ጋንታን ብፅንዓትን ብሓይልን ዝራኸባሉ ዝመያጣሉ ሽግረን ዝፈትሓሉ ከዓ እዚ እውን ሓያሎ ነብሱ ዝኸኣለ ጉዳይ ወሲዱ በብመድረኹ ክንመፆ ግዜ እንተልዩ ኣይፅላእ ንኸውን። ንኣብነት ከም በዓል ዋሕዳ ስላስያ ወይ ስልሳዊ ሓድነት ተባሂሉ ኣብ 68 ዝቆመ ውፅኢት ናይ እዚ እዩ። ኣብኡ ኣዶብሓ እውን እንተኾነ ጉባኤ ኣዶብሓ ኢልና ንገልፆ ማለት እዩ። ሓሙሽቲአን ክፍልታት ዝሰመራሉ ብናይ ሓባር መርሕነት ዘውፅኣሉ 38 ዝኣባላ ጠቕላሊት መርሕነት ማለት እዩ። ቅያደል ዓማ፣ ቅያደተል ዓማ ዝበሃል ዓማ ከም ፀርፊ ዝወስዶ ብዙሓት ኣለዉ። ከም ሻዕብያ ፀርፊ ዝወስዶ ወያነ፣ ጠቕላሊ መርሕነት እዩ ብዓረብ። ጠቕላሊት መርሕነት ተባሂላ ናይ ኩለን ናይ ሓባር መርሕነት እዩ ዘስምዕ። ነዚ ዓረብ ዘይፈልጥካ የለን፣ ኩሉ ተኺብዎ እዩ ነቲ ዓረብ ሎም ተሓዋወሹ ግእዝ እዩ። ቅያደተል ዓማ ጠቕላሊት መርሕነት ተባሂላ ቆይማ። ድሕሪኡ እውን ኦቲ ዘጋጠመ ብእዋን ክብፃሕ እዩ። ዘገድስና ክምለሶ እየ ነቲ እንታይ ሽሙ ሰውራ ኤርትራ ዋጋ ከፊሉ እዩ ህዝቢ ኤርትራ፣ ዋጋ ከፊሉ እዩ ህዝቢ ኤርትራ፣ ተደፊሩ እዩ ህዝቢ ኤርትራ፣ ኣብ ናኹራ ተኣሲሩ እዩ ህዝቢ ኤርትራ፣ ኣብ ከተማታት ተቐንፂሉ እዩ ህዝቢ ኤርትራ፣ ኣብ ከተማ ኣስመራ፣ ኣብ ኩሉ ከተማታት ምሁራት ጠፊኦም እዮም ብዕሱባት ደቂ ሃገር። ሕጂ ከይመስለኩም እዚ ተሪኦታት እዚ ናይ ቀደም ናይ ጥንቲ ካብ ጉንቲ። በዚ መሰረት መሪር ዋጋ ከፊሉ ህዝቢ ኤርትራ እናማዕበለ ኣብ ዝኸደሉ ንሰውርኡ ተላለየሉ ከዓ ህዝቢ ኤርትራ መሬቱ እምበር ህዝቢ ኣየድልየናን እዩ ዝብል ናይ መግዛእቲ ሰርሖ ፍልስፍና መፂኡ ከዓ ህዝቢ ኤርትራ ዝፀንተሉ ዓሳ ንክትሕዝ ባሕሪ ኣንፅፍ ዝብል ጉጉይ ምሳሌ ወሲዶም ህዝቢ ኤርትራ ክፀንት ኣለዎ ተባሂሉ ከዓ ብሓዊ፣ ብምሕራድ፣ ብሳንጃ፣ ብጅምላ ከም በዓል ዓዲ ኣብርሂም ምስያም፣ እምነ ሓጀር ገና በቁርበት ኣይበፃሕኩን ኣለኹ። በዓል ዑና ከዓ ኣብ 67 ዓብዪ ሓደጋ ተፈጢሩ። ኣስላማይ ወይለኻ፣ ጃንሆይ መፂኦም ብሶማይ ወይለኻ ኣስላማይ እንዳተባሃልካ ጉጉይ ዝንቡዕ ዝኾነ ታሪክ ሒዙ ህዝብና ፈላሊኻ ግዛእ። ቅድም ነታ ንእሽተይ ነቲ እንቋቑሖ ብልዓዮ እሞ ዳሕራይ ንደርሆ ከተብስላ ማለት እዩ። ቅድም ንእንቋቑሖ ትበልዖ ዳሕራይ ንደርሆ። እስላም ዝመስል ንደቂ መታሕት ዝመስል ከምቲ ትማል ዲኻ ገለ ትብሎ ዝነበርካ ብነድሪ ኣስላማይ ዘይብላ ኤርትራ እንታ ክትኮነና ብርግፅ፣ ክርስትያናይ ዘይብላ ኤርትራ ብርግፅ ካብተን እዛ ትግርኛ ዳ ደይ ናይ ሓንቲ እያ፣ መበል ታሽዓይቲ እያ። እዛ ሰራይ ኣኮለ ግዜ ሓማሴን ኢላ ሕጂ ትቋረሞም ዘላ ሌፍ ሌፍ ትብል ዘላ ፌስቡክ ሓንቲ ትግርኛ ከም ብሄር ተተሓሲባ ሓንቲ እያ። እምበኣር ነዚ ሓልዮት ብምምሳል እዚ እውን ተገይሩ ህዝቢ ኤርትራ ግን እምቢ ኢሉ፣ ንሰውርኡ እንዳሓብአ እናሓብሓበ ህዝቢ ኤርትራን ሰውራ ኤርትራን ፍትሓውን ሓዳግን ካብ ምንባሩ ገለ ኣብነታት ክጠቅስ ክደሊ እየ ነዞም ተምሃሮ ደቀይ። ኮማንድስን መጨለባሽን ንሰውራ ከጥፍኡ ኢሎም ኣብ ዝወፈሩሉ ኣብ ክባብ ዝኣተውሉ ግዜ፣ ኣብ ክባብ ዝኣተውሉ ግዜ ህዝቢ ከይልከምን ክርድኦም እዩ ንዳሕራይ ተባሂሎም መንገዲ ፃፀ ክፈትሎም ኣውፅዎም ምሂርኩም ስደድዎም ተባሂሎም ኣብ ከባቢ ኣትዮም ኣልሒምካ ዘይ ናይ ምቕታል ርህራሄ ፍትሒ ናይ ምግባር ናይ ሎሚ ይኮነን ሰውራ ኤርትራ ህንጡይነት ናይ ኩናት ኣይኮነን። እዚ እንታይ ከዘኻኽረና እዩ? ትማል ባዕልኹም ኩናት ጀሚርኩም ክብሉና ስለምንታይ ኩናት ኣይንጀምር ኢና? ምሩኻት ኣይንቐትል ኢና ንሕና። ኣይባህርናን እዩ። ህዝቢ ኤርትራ ኣይጠባዩን እዩ። ንምክሓሉ ኩርዓት እዩ ዘለና። ንምክሓሉ ጭዋ ባህሊ እዩ ዘለና። ኣንቱም ሰብ ጭዋ ባህሊ ንዝረኣዩ ንኣሽቱ ግርጭታትን ጉድለታትን ብቃልስን ምእራምን ብምርድዳእን ብሂን ምሂን እምበር ነዚ ዓቢ ሰውራ እዚ ነዚ ታሪክ እዚ ንዘጥፍኡ ባንዴራ ንዘንድዱ ንሰውራ ሽፍታ ንዝብሉ ታሪክ ናይ ስዉእ ወረቐት ንዘንድዱ ሓደ ክልተ ካብ ማይ ባሕሪ ብጭልፋ ንዝገብርዎ ናይ ዕንኪላሎ መስምርሕ ኣብኡ ጓል መንገዲ ክንዳክር ኣይግባአናን። ስለዚ ሰውራ ኤርትራ ብከምዚ ተፈጢሩ፣ ቃልሲ ኤርትራ ብከምዚ ተፈጢሩ ካብ ዕለታት ሓደ መዓልቲ ምናልባት ኣብ ተመክሮ ሰውራ ከም ተሪኦ ብዝኾነ ግበረለይ ታሕቲ ታሕቲ ከም በዓል ዑስማን ሳልሕ ሳበ ሰሊኾም ኣብ ደገ ዝረኽብዎ ዘይወግዓዊ ርክብ ብዝግበር ናይ ዕጥቂ ይኹን ናይ ካልእ ሓገዝ ተዘይኮይኑ ሓጋዚ ብዘይብሉ ነቲ ብዝተፈላለየ ዓለማት ዝሕገዝ ኣብ ኣፍሪቃ ዝለዓለ ሓይሊ ዘለዎ ሓይሊ ኢትዮጵያ ስዒሩ ከዓ ሓንቲ ልኡላዊት ሃገር ሕጂ መስሪቱ ህዝቢ ኤርትራ ይርከብ። ህዝቢ ኤርትራ እየ ዝብል ዘለኹ። ህዝቢ ኤርትራ እዩ ሰውራ ኤርትራ ፈጢሩ። ህዝቢ ኤርትራ እዩ ንእሰያስ ኣፈወርቂ ወሊድዎ። ህዝቢ ኤርትራ እዩ ንካቢነ ኤርትራ ወሊድዎ። ህዝቢ ኤርትራ እዩ ንህግደፍ ወሊድዎ። ርግጥ እዩ ኣብ ቃልሲ ካብ 70 ዓመተ ምህረት ኣትሒዙ እተን ጋንታታት ከምዚ ናይ ዓዲ እንግሊዝ ጋንታታት ንበሎ ድሓን፣ እተን ኣብ ሰውራ ዝነበራ ሓርጎጽጎጻት እናተሳዕረ፣ እናተሰዓራ፣ እናተበላልዓ ብዋጋ ሓርነትን ብዋጋ ሓድነትን ሰብ ተኸፊሉ እዩ ክንደይ ጅግና ዋላ ኣብ ጀብሃ ዋላ ኣብ ሰውራ ኤርትራ። ድሕሪ 81 ግን ብመርሕነት ህዝባዊ ግንባርን ህዝቢ ኤርትራን ስለ ዝተረፈ፣ ወቲ ናይ 10 ዓመት መሪር ተጋድሎ ብመርሕነት ህዝባዊ ግንባር፣ እዛ ህዝባዊ ግንባር ሕጂ መጫወትን መጨርጭር ዓበዘ ዝፃወቱ ዘለዉ ሓደ ሓደ፣ ኩልና ከም ንሰምዖ መሪሕ ናይዚ ኮይና ነዚ ኩሉ ሕሰመ መከራ ተሰኪማ ምስ ህዝቢ ኤርትራ ሓርነት መፅዩ። እሞ እዚ ሓርነት እዚ ናይ ሸፋቱ ድዩ? እዚ ሓርነት እዚ ብስቕ ኢሉ ዝመፀ ድዩ? ንበረኻ ዝኸተሮ ድዩ? ህዝቢ ኤርትራ ዝኸተሮ ሰብ ኣሎ ዶ? ንብረት ህዝቢ ኤርትራ ተዘረፈ ኣሎ ዶ? ከም ውልቀ ሰባት ኣየም መግለፂን እዩ። ንሓንቲ ሃገር ይኹን ንሓደ ሰውራ ኣይገልፀን። ከም መትከል ዋላቶም ደቂ መታሕትዮም እንዳተባሃሉ ከለዉ ንህዝቢ ከበሳ ዘሚቶሞ ተፈልጡ። ምናልባት ኣብ ታሪክ ንደቂ ከበሳ ከምዚ ገይሮም ቀቲሎሞም፣ ንደቂ ምሁራት ኣጥፊኦሞም ዝበሃል ክህሉ እዩ። እዚ ካልእ መስርሒ ረቂቕ ካልእ ነብሲ ዘለዎ እዩ። ህዝቢ ከበሳ ብጥሪቱ ብደቂ መታሕት ተዘሚቱ ዶ? ደቂ መታሕት ከ ብደቂ ከበሳ ብኮማንዲስ ተዘሚቱ ዶ ጥሪቱ? ሓሶት ኣሎ ዝብል እንተልዩ ምፃእ ሕጂ ማይክሮፎን ሃቦ ይሕተተኒ። የለን፣ ኣይተረኣየን፣ ኣይተገብረን። ስለዚ ሰውራና ንናጽነቱ ንመሰሉ እታ ዝለዓለት ሃገር ልኡላውነታ ዘረጋገጽ ናይ ነዊሕ ልኡላውነት ዘለዋ ሃገር ከይነውሓና ሂስትሪ እዩ። ሕብረተሰብኣዊ መዋእላት ዝበሃል ታሪክ ኣሎ። ሕብረተሰብኣዊ መዋእላት ተባሂሉ ንኢትዮጵያ ኤርትራ እያ ክትፈጥራ ትኽእል ብባሕሪ መፂኻ እምበር ኣዳምን ሄዋንን እንድሕር ብጎንደር ተወሊዶም ኮይኖም እንድዒ ይፈልጡ። ኣይርዳእንን እዩ ንዓይ። እንተ ደኣ ከምቲ ሕብረተሰብኣዊ መበቆል ኩልና ደቂ ኣዳምን ሄዋንን ኢልና ንኣምን ኮይንና፣ ባርያን ጭዋን ዘይብላ ዓለም ንርዳእ ኮይንና ብስነ ፍልጠት ሰብ በርኣያ ስላሴ ዝተፈጥረ ክቡር ምዃኑ ፈሊጥና፣ ህዝቢ ኤርትራ ወይ መሬት ኤርትራ እዩ ነዚኦም ክወልዶም ዝኽእል፣ ነዚኦም ክፈጥሮም ዝኽእል፣ ንኢትዮጵያ ክፈጥሮም ዝኽእል። ምኽንያቱ ኣርደል ሓበሽ ወይ ከዓ መሬት ጸለምቲ ተባሂሉ ዝፅዋዕ ከም ዝነበረ ብድሕሪኡ ሱዳን፣ ኬንያ፣ ጫድ ወዘተ ቢልካ እዘን ሕጂ ሰሃራ ተባሂለን ምብራቅ ኣፍሪቃ ዝበሃላ ዘለዋ ኣርደል ሓበሽ ተባሂለን ዝፅዋዓ ነይረን። ኤርትራ በብርሃን ብየመን ዝመፁ ባዕራብ ሓማውያን፣ ሓምራውያን፣ ሰማውያን መበቆል ሃኪሎማ ኣብ ከበሳታት ቆይሞም ንኢትዮጵያ ገጾም ዝሰገሙ ብድሕሪኡ ከዓ ብኡ ነይሮም ዝተመልሱ እዮም። ስለዚ፣ እንታይ ዝበሃል፣ በይኑ ድማ ጎት ረታዕ ይብሉ፣ በይኑ ድጎይ ቀዳሚ ይብሉ ከም ዝበሃል ሩር ናይ ዝበልካ 300 ዓመት ናጽነታ ጨቢጣ ዝነበረት ሃገረ ኢትዮጵያ እንዳበልካ ሳልሳይ ውግእ ዓለም ባዕሉ ቀዳማይ ውግእ ዓለም ዛብ 300 ዓመት ኣይገበረን። ግደፍ ዶ ኢትዮጵያ ልኡላውነታን ናጽነታን ጨቢጣ ትነብር። ከም ተፈጥሮ ግን ኣብ ኣቀማምጣና እንተኮይንና ቅድሚ ዝኾነ ኣፍሪቃ ኣብ ኤርትራ ሕብረተሰብ መፂኦም። እስልምና ኣይነበረን ሽዑ፣ ሓሶት እዩ። እስልምና ንእግሪ መንገደይ ገለ እውን ኣብ ታሪክ ብኣምሆይ ክንዲ ዝበሃል ነይሩ። ነቢ መሓመድ ሰለላሁ ዐለይሂ፣ መዓስ እዩ መፂኡ እንተኢልና ድሕሪ 570 ዓመት ድሕሪ ልደተ ክርስቶስ እዩ ነቢ መሓመድ። ደምር ዝኾነ ይኾንካ 1439 ከዓ ገይሩ ትማል ዒድ ናይ እስልምና። ዝሓሰተ ኮይነ ነቶም ኣስላም ሕተትዎም ኣብኡ ጎጉል ኣትኩም ርኸብዎ። 1439 እዚአን ገይሩ ዘሎ እስልምና ካብ ዝመፅእ ባዕሉ ከይንዳናገር። ስለዚ ህዝቢ ኤርትራ ከም ህዝቢ ይነበረ፣ እዚ ኩሉ ህዝቢ ሳሕል ቅዱሳን መላእክት ዝነበርዎ ህዝቢ ኤርትራ ካብ ቅድም ካብ ጥንቲ ካብ ጉልቲ እንታይ ዓይነት ህዝቢ ብዘየገድስ እዩ ተፈጢሩ። ኣብ ጋሽ ባርካ እቶም መፈጠሮም ካብ ጸለምቲ ካብ ብኣፍሪቃ ዝሓዙ ወይ ዝፈለሱ ህዝቢ እንተልዮም ክሳብ ኪድ እንዳሊሎ ዕዳጋ ሰሉስ ሽረ ሓሊፍካ ኩናማ እዮም ነይሮም። ትግራይ ኣይነበርዎን ነይሮም ኣይፈልጡን። ስለዚ እዚ ዘመተ እዚ ብደቀባት ብኣና ተደጊፉ ዝግበር ዘሎ ሰብኣይን ሰበይትን ተባእስሉ መኣዲ ሃብካ ስለ ዘሎ ንሕና ሓርነት። ሓርነትና ክንጭብጥ፣ ናጽነትና ክንጭብጥ፣ ሰላምና ክንዕቅብ ዝግብኣና ኣብ መብዳእ ዝበሃል ኣሎ። መበገሲ መንጠሪ፣ መንጠሪና ንዓና 61 እያ። 61 እያ መንጠሪትና። ን24 ጉንበት ዝወለደትና፣ ንቃልስና ዝወለደት። ስለዚ 61 ከዓ ስቕ ኢላ ዝተፈጥረት ኣይኮነትን። ናይ መግዛእትን ስቓይን ምረት እያ። ህዝቢ ኤርትራ ግን ረሳዓዩ፣ ሓዳግ እዩ። ሽዑ ዝጠፍአ ህዝቢ፣ ሽዑ ዝተራሰየ ህዝቢ፣ ሽዑ ዝጠፍኡ ቅድሚ ሰውራ፣ ዋላ ኣብቲ ቅድሚኡ ዝነበረ ዘበናት እውን ዝነበሩ መሳፍንትን፣ እዚ ናይ በዓል ራእሲ ባይሩ ውግእ፣ ናይ በዓል ሓዝሓዝ፣ ናይ በዓል ዓዘጋ፣ እዚ ኩሉ ዝነበረ ናይ በዓል ውባ ሰሎሙን ማለት እዩ ዝነበረ ኩናት እውን እንተኾነ፣ እዚ ኩሉ ናይ በዓል ዓረዛን ዓዲ ኳላን ዝነበረ ኩናት ነፍሲ ወከፉ ነናቱ ታሪኽን ምዕራፍን ኣለዎ። እንድሕሪ ሕጂ ኮይኑ ህዝቢ ኤርትራ መፂኡ ደኣ፣ እንድሕሪ ህዝቢ ኤርትራ ትማል ኮይኑ ተፈጢሩ ደኣ፣ ካበይ ዝመፁ መሳፍንቲ እዮም ኣብኡ ዝረባረቡ ነይሮም? ካበይ ዝመፁ መሳፍንቲ እዮም ደኣ ነቶም ኩሎም ሃፀያውያን ሩባ መረብ ዘየስግርዎም ነይሮም? ካበይ ዝመፁ ጎይተት ደኣ እዮም ኣብኡ ነይሮም? እንተኾነ ንቕሓት ኣይነበረን። ብቐረባ ዝትንከፍ፣ ነኑ ርእሱ ዝተናኸፍ ዝባላላዕ እዩ። ኣውራጃታት ካብ ጥንቲ ካብ ጉልቲ ዝነበረ ኣይኮነን። ኣውራጃታት ንሕብረ ፖለቲካዊ ብዝሕነትን ፖለቲካዊ ሰልፍታትን ንክጥዕም፣ ጣልያን ንመግዛእቱ ክጥዕሞ ዘቆመን እየን። ከም ኣብ ዝኾነ ዓዲ ኣለዋ፣ ፌርምላንድ ዝበሃላ ዘለዋ፣ ዘለኹሞ ኣለዋ፣ ኣውራጃታት ኣሎ። ከምኡ ንኣቋቁማ ሕብረተሰብኣዊ መልክዕ ዝቆመ ደኣ እምበር መቃተሊ ኣይኮነን። ኣብ ዘበነ ኣውራጃታት፣ ዘበነ ቅድሚ ገድሊ፣ ዓዲ ኩስቶ ንዓዲ ኩስቶ ብጭማር ኣብ ካራ ወሪዶሞም ዝበሃል የለን። ኣይተራእየን፣ ተራእዩ ይፈልጥ ኣብ ህዝቢ ኤርትራ? ብሓድነቱ ሰጢሙ ዝነብር ህዝቢ፣ ስጋብ ሕጂ ኣሰር ዘይገደፈ ህዝቢ ኤርትራ፣ ዮሃና 1961 ወርሒ መስከረም፣ ወርሒ መስከረም ሓበን፣ ወርሒ መስከረም ክብሪ፣ ወርሒ መስከረም ዝኽሪ፣ ወርሒ መስከረም ብዘይ ቀልዓለም ልዕሊ 24 ጉንበት ክትብዕል ዘለዋ እያ። ኣዲኣ እንተዘይሃልያ እታ ጓልሲ እሳ ሃልያ ክትወልድ ኣይምኻለትን። 61 እንተዘይትወልዳ 91 ከዓ ኣይምሃለወትን ኣይምነበረትን። እሞ ክብርን ሞጎስን ነቶም ዝተሰውኡ፣ ክብርን ሞጎስን ነቶም ጀጋኑና፣ ክብርን ሞጎስን ነዚ ጽኑዕ ህዝቢ እዚ። ናይ ብሓቂ ነታ ረኺብዋ ዘሎ ሰላም፣ ነታ ረኺብዋ ዘሎ ሰላም ርእዩ ዘይፈልጥ ውፁእ ህዝቢ ኣብ ዓለም ስጋብ ሕጂ ዝሓንቀቐላ እዋን ዘይብላ ዓለም ዘሕለፈ ህዝቢ ኤርትራ ዋላ ሕጂ፣ ዋላ ድሕሪ ናጽነት ካብ 91 ክሳብ 97 ሲ ሰላም ነይሩ ዝብሉ ዝንቡዕ መጎተ ኣሎ። ሰላም ርእዩ ኣይፈልጥ። ኩለን ነናተን ሽግር ኣለወን እተን ኣዋርሓት እየን። ይሆብ ሰላምና ብሕጂ ተረዳዲእና፣ ናህና ከይገደፍና፣ ናይ ዳማትና ከይደሊና፣ ዶብና ብወግዒ ተሓንፂፁ፣ ባሕርታትና ብክብሪ ተሓልዩ፣ ህዝብታትና ዕለም መሊሱሉ፣ ሕግናን ቅዋምናን ነንግሰሉ፣ ህዝብና ዝቐስነሉ፣ ሕረስ ሓረስታይ ንገድ ነጋዳይ ዝበሃለሉ እዋን እዛ ሰላም እዚኣ እያ። ናይ መወዳእታ እታ ዋንጫ ኩዕሶ ፀወታ ናይ ኣፍሪቃ ትመስል ኣብ ከባቢና ድሮ እንሆ ንፃላሎ። እዚ ማለት ኣብ ዝኾነ እዋን ወይ ብመንግስቲ ጉድለት የለን ማለት ኣይኮነን። እዚ ዝግበር ዘሎ ኣይኮነን ግን መፍትሒኡ። እዚ ዝግበር ዘሎ ሕጂ ዓንደራ ኣይኮነን መፍትሒ ናይ ችግር። እንታይ ደኣ ነቲ ችግር ዘጋድድ፣ ነቲ ችግር ዝርኹምሽ፣ ነቲ ውልዶ ዕምባባ እንከሎ እኽልን ፃህያይን ሓዊስካ ዝቐፅዒ ምዃኑ ተገንዚብና ንሕና እፎይታ ንረኽበሉ እታ ሓሙኽሽቲ ናብኦም ንደፍኣላ ሎሚ ንፀላእትና በፂሕና ኢና። ንሕና ሎሚ ዘመድ ትግራይ ኣይኮንና፣ ዘመድ ኣምሓሩ ኣይኮንና። ከም ጎረባብትና ንዘኽበሩና ነኽብር። ከም ጎረባብትና በዚ ኣጋጣሚ እዚ ኣጀንዳ ክኸውን ይኽእል እዩ። ኣብዚ ሕልቁ መነፅር ኣሎ ትብሉ ንትብሉ ክትፅሕፉ ትህሉ ይፈልጥኒ። ህዝቢ ኤርትራ ንሕና ብሕጋውነት ምስቲ ሕጋዊ መንግስቲ ኢትዮጵያ ሰላም ኢልና ሰላም ንገብር ኣለና። ኣበይ ኣለኹም ዓዲ ኩስቶ እዩ ንብል ኢና ንሕና። ኣበይ ኣለኹም ኣብ ሓማሴን፣ ኣበይ ኣለኹም ኣብ ኮለግዛይ፣ ኣበይ ኣለኹም ሰራይ፣ ኣበይ ኣለኹም ኣይብሉናን እዮም ንሶም። ኤርትራ ኣበይ ኣሎ መንግስቲ ኤርትራ ኣበይ ኣሎ ምስ መንግስቲ ኤርትራ ይግበር ስምምዕ። ካብ ኣዲስ ኣበባ ንኣስመራ፣ ካብ ኣስመራ ንኣዲስ ኣበባ፣ ኣብ መንደፈራ ይግበር፣ ኣብ መቐለ ይግበር። ስለዚ እዚ ኩሉ ዝግበር ዘሎ ውጢታትን ውጥንጥናትን ከካብ ገበንካ ምሕላፍ ነቲ ህዝቢ ከይሓልፈሉ ቃል ዝኣተዎን ዝመሓሉን ገለን ተረዲእዎም ገለን ከይተረድኦም ካብ ሪኤን ዝሃድማ ባቲሲ ዝጎያ ባቲስ፣ ጸጊበን ዝጎያ ሲኤን ዝጎያ በዝሓ ዝበሃል ምሳሌ ኣሎ እሞ፣ ሰሚዑ ዝደናገር ዘይረኣዮ ዘንብብ ስለ ዝበዝሕ፣ ንሕና ጉዳይና፣ ጉዳይ ዝመሬት ቃልሲ እዚ፣ ጉዳይ መግዛእቲ፣ ጉዳይ ታሪኻዊ፣ ጉዳይ ጅግንነት፣ ሰብ ዛንታን ሓይልን ተኣምራት ዝሰራሕና ህዝቢ ምዃንና ስለ ንብሎ ኣይኮናን። ኣብዚ ቀረባ እንተልያትካ፣ ምስዚ ናይ 1 መስከረም ሙዚቃ እንታይ ተተስምዖም ነዞም ህዝቢ፣ ኣብ ቀርኒ ኣፍሪቃ ኮኾብ ጸለምቲ፣ ኮኾብ ጸለምቲ መላኣለይ። ኮኾብ ጸለምቲ። በዓል ሃውቲ። በዓል ሃውቲ። ኣብ ቀርኒ ኣፍሪቃ ኮኾብ ጸለምቲ በዓል ሃውቲ። ከይተቆርመት ከይተሸርፈፈታ ሃገር ኣምጺእኹማ ብምልእታ። ጸባ ሰትዩ ኤርትራዊ ጼጋ ኣድሒንኩማ ካብ ዋጋ ዕዳጋ ዝብል ከተስምዓኒ ናይ ወዲ ገብሩ ፈትሽካ ጠልብ። ስለምንታይ ሓጋዚ ዘይብሉ ኮይኑ ዝተቃለሰ ህዝቢ እንተልዩ ኮይኑ፣ ዋላ ትማል ሰውራ ናይ በዓል ጀንገረን በዓል ኣሜሪካ ፍርቂ ነብሱ እንዳሰረፋያን ደቃልሱ ነይሩ። ኮይኑ ዝተቃለሰ እሱን ህዝቡ እንተልዩ ሰውራ ኤርትራ ጥራሕ እዩ። ህዝባዊ ግንባር ጥራሕ እዩ። ሰውራ ኤርትራ ብዓብዩ ሓር ህዝባዊ ግንባር። ምናልባት ከም ሸነኽ ኣነ ብታሪኽ ብዕድመይ ስለ ዝኾንኩ ንሰውራ ኤርትራ ቃሊለ ንጀብሃ ረሲዐ ኣይኮንኩን ዝኸይድ። እቶም ንኣሽቱ ብናይ ሕጂ ኸዱ ይኹን። ንፍቶ ንጽላእ ግን ሓቂ ስለ ዝግለጽ ድሕሪ እስኻ ኣቦኻ፣ ድሕሪ ኣቦኻ ኣቦሓጎኻ ስለ ዝኾኑ፣ ድሕሪ ጀብሃ፣ ድሕሪ ህዝባዊ ሓይልታት ህዝባዊ ግንባር ስለ ዝኾነ መሪሕ ናጽነት፣ ናጽነት ዝመርሐ ክብርን ሞጎስን ኢልና ምስ ህዝባዊ ግንባር ከኣ ኢና ናጽነት ርኢናያ። ብቕልጽም ህዝባዊ ግንባርን ብሓይሊ ህዝቢ ኤርትራ። ናይ መን ውጽኢት? ናይ ኩሉ ዝሓለፈ ቃልሲ። ስለዚ ብወድዓዊ ክንርኢ ይግባኣና። ውጽኢት ናይ ምረት ኢና ንሕና። ገድሊ ኤርትራ ውጽኢት ናይ ምረት እዩ። ናይ ሸንዳሕዳሕ ኣይኮነን፣ ናይ ጥዒምዎ ኣይኮነን፣ ናይ ቀቢላታት ከም ዘይኮነ በዚ ኣጋጣሚ እዚ ከስምረሉ ይደሊ። ሰውራ ኤርትራ ናይ ቀበጥበጥ ኣይኮነን፣ ናይ ሸነኸ ሸነኸ ኣይኮነን፣ ናይ ምረት ቦታ እንኮ ሃገር እናተራእየት ኣብ ካርታ ዓለም እንዳሃለወት ኮላ ዝተጎብጠት ፖለቲካዊ መጉበጥቲ ዓለም ለኸ ግፍዒ ዝወረዳ ሃገር እንተልያ ኤርትራ እያ። ኩለን ዶብ እንዳነበረን ኣይኮናን። ዋላ በዓል ደቡብ ሱዳን ኣብ ካርታ ኣይነበራን። ሕጂን ብረፈረንድም ብብዙሕነተን ግርጭት ከኣልያ ምርጫ ናይቲ ህዝቢ ኮይኑ ኣብ ውዕል ኣብ ቻርተር ውድብ ሕቡራት ሃገራት ሓንቲ ሃገር ኩሉ ዘማልእት እንተኮይና ቋንቋን ባህልን ሃይማኖታን ኩሉ ዘማልእት ናይ ምንጻል ተኽእሎ ኣሎ ካብ ዝብል ካብ ሕጥያጢ ወይ ከዓ እንታይ ኢና ንብሎ ናይ ቁሙጥ ዓንቀጽ እዩ ዝረኽቡ ዘለዉ። ንሕና ግን ዶብና ተሓንጺጹ መግዛእታዊ ዶባት ተሓንጺጹና እናሃለወ ኢና ተዘሚትና። ንዘመተና ከዓ ብሓይሊ መሊስናዮ። ብሓይሊ ዝኸደ ብሕጊ መለስ ብነቕቲ ዝኣበየ ብማይ ተሓረስ ኢሎም ኣቦታትና መጒቶም። እንታይ ግን ተዋሂብዎም? ማእሰርቲ። እንታይ ተዋሂብዎም? ምርሻን። ደርቢ ሰራሕተኛ ዓንዲ ሕቆ ሰውራ ተቃላሳዩ ንጥቕሚ ኤርትራ። ብ51 ዝጀመረ ቃልሲ ክሓት ዝጀመረ ሕቶ መዳዓሲ ግዳ ተቐቢሉ ናይ ጠያይት መልሲ እዩ መጎተና። ብጥይት ብሳንጃ ኢና ተመሊሽልና። ስለዚ ንሕና ነዚ ኩሉ ግን ስዒርና ክክን ተቃላሳይን መውፅ ስለ ዘይክእሉ ዘይስእኑ ኣብዚ ሎሚ ሓንቲ ሕጂ ሃገር ተባሂላ ድሕሪ ሕጂ ኣይ ሃገርንያ ዝበሃል ሃገር ስለ ዘይኮነት እዚ ናይ ብትብቶ ናይ ጥው ጽዋይ ናይ ስዒልካ ዘሎ ናይ ዘረባ ንኤርትራ ካብ ሃገርነት ዘጉድላ የለን። ሃገር ከይተዘምተት ንጉየ ነርክባ ትሽየጥ ኣላ ትልወጥ ኣላ በቕሊ ወይ በጊዕ ከም ዘይኮነት ከረጋግፀሉ ፈትኑ። ዝኾነ ሰብ ዝኾነ ሰብ ዋላ እቲ ዝብል ዘሎ ፈሊጡ ካልእ ስራሕ እዩ ዝስራሕ ዘሎ እምበር ሓንቲ ሃገር ብካልእ ሃገር ትሽየጥ ወይ መንግስቲ ዝሸጥ ኣይኮነን። ከሚሻ ናይ ምሻጥ እዩ ስልጣን ዘለዎ። ኣብ ቅዋምካ እንተዘየልዩ፣ ኣብ ቅዋምካ እንተዘየልዩ ሓደ መንግስቲ ንወዱ ወይ ንወዲ ሓወቡ ከመሓላልፍ እውን ኣብ ንግስነት እንተዘይኮይኑ ኣብ ከማና ዝኣምሰለ፣ ሕጊ ወይ ፌደራላዊ ሕጊ ከም ናይ ኢትዮጵያ ኣይግብኦን እዩ፣ ኣየውርስን እዩ፣ ኣየውርስን እዩ። ግደፍ ሃገር ትሽይጥ። ስለዚ እዞም ኩሎም እዚኦም ናይ ዘመተ ስለ ዝኾኑ በዛ ኣጋጣሚ እዚ ዋሕሊልናን ጠንቂቕናን ሃገርና ክንርኢ ተስፋ ገብር። ኣንዊሐ ዘረባ ምናልባት መስለኒ። ኖ፣ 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 ተብትቦ ጥራይ ግዜ ኣለካ በሎ፣ ተብትቦ ግዜ ኣለካ። ስለዚ ኣነ ብሓቂ፣ ኤርትራ ብከምዚያ ኩሎም እቶም ትዛረብዎም፣ እስኻ ትዛረበሎም ትጭነቀሎም፣ ኩልኹም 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 እዞም ኣብ ሚድያ ዘለኹም ትፅዕርዎ ዘለኹም እግዚኣብሔር ኣምላኽ እኽፈልኩም ዕዳኹም ናትኩም እንታይ ሽሙ። ጥራሕ እቲ ኣገባባት እዩ፣ ኣገባባት እዩ። ኩሉ ሰብ ውራይ ይገብር እሞ ዝወፀሙ ጣይታ ገብር፣ ገሊኡ ዓይኒ ጣይታ ዘይብሉ ዓይኒ ውፃእ፣ ዓይኒ ዘይብሉ ጣይታ ውፃእ፣ ገሊኡ ኸ ዘይ ሕማቕ ስዋ ፀምቋ ስዋ ኮነለን እየን። ግን ሓሲበኖ ኩሉ እቲ ሚድያታት ናህና ናይ ዓቕሚ ሰባት ከከም ዓቕምኻ ተዘይኮይኑ ሕልኑን ሓይሉን ናይ መቃለሲና ባይታ ምዃኑ ክኸብር ክትከባበሩ ይግባእኩም ኣብ ነንሕድሕድኩም። ስለዚ ሰውራ ኤርትራ ነዝመስል ምናልባት ንእግሪ መንገድኹም ሰውራ ኤርትራ ኣብ ሓሙሽተ ክፍልታት እዞም ሓሙሽተ መራሕቲ ከዓ ተመሪሑ ተኻይዱ። መጀመርያ ብላዕለዋይ ባይቶ ክመፀኩም እየ። ላዕለዋይ ባይቶ ዝበሃሉስ መን እዮም ዝብል ክግረም ይኽእል ሓደ ሰብ። ኣብ ካይሮ ዝነበሩ ሸውዓተ ዝኣባላታ መርሕነት ክሳብ 13 ከዓ ተጠባበቕቲ ዝነበርዋ እድሪስ መሓመድ ኣደም ትምራሕ፣ እድሪስ ዑስማን ገላድዮስ፣ ዑስማን ሳልሕ ሳቤ፣ ጣሃ መሓመድ ኑር፣ ኡስታዝ ሕመድ መሓመድ ሳልሕ፣ ወልደኣብ ወልደማርያም ተላ ባይሩ ዝመርሕዎ እዩ ላዕለዋይ ባይቶ ወይ መጅልስ ኣልዓላ ዝበሃል። ዘበነ ዕያደተ ሰውርያ ትበሃል ከዓ ኣብ ከሰላ ዝነበረት ብ11 ትምራሕ ነቲ ሰውራ ትከታተሎ ካብ ካይሮ ኣብ መንጎ ድንድል ኮይና ማለት እዩ። ከምዚ ናይ ሎሚ ኣስመራ ኣዲስ ኣበባ ኣሜሪካ ትራኸበሉ ኢሜይል የለን ኣይነበረን። ጀጋንዮም ኣቱም ሰባት ዋላ ኣጋገዩ ጀጋንዮም። መራሕቲ ሰውራ ኤርትራ ከዓ ዓብደልከሪም ኣሕመድ፣ ሓምድ ሲናይ፣ ዑስማን እዛዝ፣ መሓመድ ዓሊ ዑማሮ፣ መምህር ወልዳይ ካሕሳይ ከዓ በሃሉ። ዳሕራይ ናይ መምህር ወልዳይ ካሕሳይ ብኣብርሃም ተወልደ ዝተተክአት እያ። ስለዚ ቅያደ ልዓማ ክንብል ከለና ከዓ እቲ ኣብ ጉባኤ ብኣቦ ወንበርነት ኣሕመድ መሓመድ ዓብዱ 1969 ወርሒ 3 ኣብ ጉባኤ ኣዶብሓ ናይ ሓባር ዝመፀት እያ። ብድሕሪኡ እቲ ምውላድ ህዝባዊ ሓይልታት ብሰለስተ መንገዲ እውን ዝኾነ ኣጋጣሚታት ይግለጽ እዩ። ሰውራ ኤርትራ ግን ቅድሚ እዚ ከም ዘይነበረ፣ ከም ዘይተሃልኮ፣ ጀጋኑ ከም ዘይጠፍኡሉ፣ ሓያላት ከም ዘይኮኑ እዩ ዝፍለጥ። ብመሰረት እዚ ከዓ ሰውራ ኤርትራ ብወግዒ ምስ ጸላኢ ኣብ ክልተ ኣገዳሲ ታሪኽ ንኹናት ተፈታቲኑ፣ ተተላሊሙ ምስ ጸላኢ ተመዚኑ፣ ራዕድን ሸቑረራን ከዓ ፈጢሩ። መጀመርያ ኣብ መደበር ከይሩ ናይ ፖሊስ ጣሳዋ ዘላ መደበር እድሪስ ፋይድ ስዉእ ዝኸፈልናላ ኣብ 63 ኩናት እያ። ካልኣይቲ ኣብ 64 ዕለት 15 ተጎርባ፣ ኣብ ኩናት ተጎርባ ብዕስማን ኣበሸነብን እድሪስ መሓመድ እድሪስ ኣብ ዓጃጅን ዝምራሕ ኩናት 17 ስዉኣት ዝኸፈልናሉ ንጸላኢ ሓደ ሰብ ዝሓዘ ሞት ሃለቃ፣ ምክትል ሞት ሃለቃ፣ ክልተ ዝሓዘ ዝማረኸ ሞት ሃለቃ ሙሉእ፣ ሰለስተ ዝሓዘ ሸምበል፣ ኣርባዕተ ዝሓዘ ሻለቃ፣ በዚ ወዘተ ክትመሃሩ ኢኹም ተባሂሎም መእሰሪ ገመድን መሸፈኒ ነጸላን መጎልበብን ሒዞም ዝወፈሩ ጭርኦም ደጒሎም ነናብ ዝመጽዎ ብረቶም ተሰሊቦም ዝተመልሱሉ እዩ። ወርሒ መጋቢት 64 ተጎርባ ዓባይ ሓበን እዎ ብዙሓት ጠፊኦምና፣ ቦታ ዓወት ናትኩም ኢሎምና። ሓሶት ኣይኮነን እቲ ዝዝረብ፣ ናይ ደም ጽሑፍ እዩ፣ ዘይነጽፍ ቀለም ዝብል ከዓ ኣለና። እዚኦም ከምዚኦም ዝኣምሰሉ ብንኣሽቱ ኩናታት ንመን ወሊዶም? ሻድሻይ ወራር ንመን ወሊዶም? ንናደው ንመን ወሊዶም? ንፈንቅል ንመን ወሊዶም? ንናጽነት ንመን ኣመሪዖም? ንመን ኣመሪዖም? ነቲ ትማል ዓባይ ትግራይ ንምምስራት ዓቢ ሕልሚ ዝነበሮ፣ ድሕምቆለኒ በትረ ሃብኒ ዝብል ምስ ኣማኸርቱ ዝመፀ ብኩሉ ኩርናዓት ንዒቑን ደንዲኑን ንህዝቢ ኤርትራ ንምጽናትን ንምምርካኽን ዓባይ ትግራይ ብኤርትራ ገይሩ ከዕብያ ዓንቀጽ 39 ክጥቀም ዝመፀ ማለሊትን ኣማኸርቱን ከዓ ዛዚምዎ ኣመሪዕሉ። እዚ ታሪኽ ሰውራ ኤርትራ ዝመስል። እዚ ቃልሲ ቦታትኩም፣ እዚ ሓያልነት። ኢሳያስ ክሓምቕ ይኽእል፣ ክነፍዕ ይኽእል። ክቡር ፕሬዚደንት ሃገር ኤርትራ ኢሳያስ ኣፈወርቂ ትብል መጀመርያ። ኤምባሲ ኤርትራ ተኣምን መጀመርያ። ሃገር ኤርትራ ተኣምን መጀመርያ። ባንዴራ ኤርትራ ተኣምን መጀመርያ። ጉድለት እንተሎ ከዓ ትሓትት፣ ስርዓት ትቕይር፣ ሰልፊ ተቕውም። ኣነ ክበልጽ ትብሎ። ኣበየናይ ግዜ? ኣብ ዝሑልን ህዱእን ኣብ ወድዕነት ዝሓለወ እዋንን ግቡእካ ምስ ፈጸምካ መሰልካ ከዓ ትሓትት። ንዘሎ ኣሜን ኢልካ ትኸደሉ፣ በጀካ ቃል ኣምላኽ ኣሜን ኢልካ ዝቕበል ፖለቲካ የለን። መዓዝ ግን ትዛረብ? እንታይ ምስ ገበርካ ኸ ትዛረብ? እንታይ ምስ ፈጸምካ ትዛረብ? በዚ መን መሪፅዎ ትብል፣ በዚ ፕሬዚደንት ሃገረ ኤርትራ ትብል፣ በዚ ሰብ ኣሲሩ ትብል፣ በዚ መን ሰዲድዎ ንኣዲስ ኣበባ ትብል፣ በዚ ኣብ ዓዲ ኣበይ ከይዱ ሕባእ ትብል። እዚ እንዳበልካ ኣይግድን ኣይጣቋን እሞ ነለልዮም ንዓመፅቲ፣ ነለልዮም ንሃሰይቲ፣ ነዞም ኣብ ዕንክሊል ዝውዕሉ ኣለሊና ኣብ ፍታሕ ንምፃእ። ዘበነ ፍታሕ፣ ዘበነ ዕርፍቲ፣ ዘበነ ራህዋ፣ ዘበነ ቅሳነት እዩ ዝመስል እዚ ዓመት። እዚ ከዓ ንኣውንታዊ እንዳዓቀብና ንኣሉታዊ ከዓ በብእዋኑ በብዝምልከተና እናተቃለስናዮ። ቃልሲ ነባሪ እዩ። መንግስቲ ቅየር እዩ። ዘይጠፍእ ህዝቢ እዩ። ህዝቢ እውን ቅየር እዩ። ግን ይብየት ማለት እዩ። ዝነበረ ጠፍእ ክሓድስ ውለድ። መሬት ግን ውድዕ እያ፣ ነባሪት እያ። በዓልዛ መሬት ሃዋርያት፣ መሬት ሕሩያን፣ መሬት ጀጋኑ ብደም ዝበቆለ ኣታኽልታ ብዓፅሚ ዝተነጥቀ ዛላታታ ብምንም ተኣምር ሕልሚዩ ክትጠሓስን ክትድፈርን ናይ ብሓቂ መሬታ ዘንቀጥቅጥ እዩ። መቃብራ ሓያል እዩ። ዝናኣ ከቢድ እዩ ዝሃገር እሞ ክብርን ሞጎስን ንስዋኣትና ዘለኣለማዊ ዝኽሪ ነቶም ጀጋኑ ምእንታና ዝሓለፉ ሞባእ ዝሃገር ኩርዓትን ሓበንን ንመላእ ህዝቢ ኤርትራ ሓበን ዝሰማዓዮ ንዘለኣለም ኣብ ሓንጎልና ተተኺሉ ዝነብር እታ ክብርቲ ማህፀን ዝወለደቶ ሓመድ እድሪስ ዓወተ ብ1962 ወርሒ ጉንበት ዕለት 28 ዝተሰውአ ጅግና ኣቦና። ዓወት ንሓፋሽ። ዓወት ንሓፋሽ። ኣዚና ነመስግነካ። ብፍላይ ኣነ ብስመይን ብስም መደብ ደቂ ሓደ ልቢ በዚ ረዚን ታሪክ ነቶም ንኣሽቱ ወለዶ ብፍላይ ዘይንፈልጦ ኣብ ሓንጎልና ንኽሓድር ግዜኻ ሰዊእኻ ናብዛ ረዛንን ክብርትን ዕለት ዝበጻኻና ኣዝየ የመስግነካ ኣቦና ወዲ በርሀ። ሰብ ከለኻን ከለካን እሞ ኩሉ ግዜ እቲ ንብሎ ከዓ ዓቢ ገረብን ዓቢ ሰብንሲ ኣይርከብን እዩ። ምክንያቱ ጽላለቲ ኣይክትረክብን ኢኻ፣ እዚ እውን ከምዚ ዓይነት ታሪክ ረዚን እውን ኣይክትረክብን ኢኻ ማለት እዩ። እሞ ደጊመ ደጋጊመ ልዑል ምስጋናን ክብርን ንብጻሕካ ብለካ ብኩሎም ስም ተኸታተልቲ መደብና መደብ ደቂ ሓደ ልቢ የቐኒየለይ። ኣነ እውን የመስግነካ። ሕራይ፣ ኣነ እውን የቐኒየለይ ሄኖጎይ፣ ዕድመን ጸጋን ይሃብኩም። ንዓመታ ኣብ ዝበለጸ በዓልና ውዕለና። ኣሜን። ብሩኽ ምሸት። ኣሜን። ብሩኽ ምሸት። ሓራይ ኣዚና ነመስግኖ ነቦና ወዲ በርሀ። ገለ ግጥምታት ኣለኩምን ግጥምታት ክንገብር ንኽእል ኢና። ገለ ተወሳኺ ኣነ ኣለኒ ዝብል ሰብ ተለውን፣ ከምቲ ልሙድ ጠፊእኩም ዶ ኮይኑ? ከምቲ ልሙድ እዚ ኣይጠፋእኩምን እዩ። ሕጂ ገለ እንተበልኩምና እውን ተመራጺ ይኸውን እዩ። ተዘይኮነ ሓንቲ ግጥሚ ኣላ ነዞም ብማዕዶ ኣብ ኤርትራ ዘመሓድሩ፣ ነዞም ብማዕዶ ምሕደራ ዝፈትዉ፣ ነዞም ብመልሓሶም ጣቋ፣ ነዞም ብመልሓሶም ጨለታት ዝኾኑ፣ ኣብ ዘዝሕሸካ ሰፊርካ፣ ንህዝብን ሃገርን መሸቀጢ ጌርካ፣ እዞም ምዕራባውያን መጋበርያ ኮንካ፣ ምዕራባውያን እውን ገዛ ርእሱ ከምዚ ክብሎ ዝጸንሐ ኣቦና ወዲ በርሀ፣ ንመሰል ናጽነትና ተሓሪምና፣ እሞ ኸዳ ናጽነትና ግን ብገዛእ ጨጓር ዳንጋና ኢሎም ኣቦታትና ንበረኻ ዝወፅሉ፣ ኣብ በረኻ ኸ እንታይ ከም ትርከብ ኣይትስሕትዎን ኢኹም። ሕጂ እስከ ኣብ ማዕዶ ምሕደራ ኣንቲ ኤርትራ ትብል ግጥሚ ንእሽተይ ከጋብዘኩም እየ። ካልኦት ተለኹም እንኳን ጽቡቕ እዩ። ስለዚ ኩሉ ግዜ ተለኩም ግጥምታት ከኣ ናብቲ መድረኽ ፈይ ተበልኩምና ጽቡቕ እዩ። ክገልጽ እኽእል እየ ርእይቶ ኣለኒ ድብል ሰብ ተለውን ወይ ክሓቶ ድኽእል ንወዲ በርሀ እንተለውን ከም ድሌትኩም ክበኩም እየ ማለት እዩ። ስለዚ ናብታ ናተይ ግጥሚ ከብለኩም እየ። እንታይ ኮን ትመስል ግን ኣይትፈልጥዋን ኢኹም። ከመይ ዝመሰልኩ ገጣማይ ምዃነይ ትፈልጡን ኢኹም ሓቀይ። ሓራይ፣ እስኪ። ኦኬ። ኦኬ። ሓራይ። ጓል ቀሺ ገለ ክንብል። ጓል ቀሺ። ሃሎ፣ መርሓባ፣ ከመይ ኣምሲኺ ጓል ቀሺ? ጽቡቕ፣ ጽቡቕ፣ ድምጺ ዓው እንተበልኪ ጽቡቕ እዩ። ሕራይ ሰማዕኪ ኣለና፣ ቀጽሊ ጓል ቀሺ። እወ፣ ኣብ ርእሲ ዋጣ ደኣ ከይኮነና እምበር፣ ቁሩብ ምልእ ከነብለሉ እምበር፣ ኢልዎ ስለ ዝኾነ፣ መምህር ባዕሉ፣ ሰራቲ ሰውራ ባዕሉ፣ ኣብ ውዕሎ ዝወዓለ ስለ ዝኾነ፣ ንሕና ኣባሓጎና ናይ ሰውራ እዩ ወዲ በርሀ፣ ግን ካብቲ ወስወስ ክንብሎ፣ ካብቲ ዝርኤናዮን ካብቲ ታሪኽ ዝሰማዕናዮን ጥራሕ ኢና እምበር፣ ከይነባላሽወሉ ንወዲ በርሀ ሓቂ፣ ናይ ብሓቂ እየ ኣነ ክዛረብ። እወ፣ ሕጂ እንታይ መሲሉካ፣ ቅድም ክብሪ ይሰማዓዮ ነቦና እድሪስ ዓወተ፣ ናይ ብሓቂ 61 እንዘይትህሉሲ፣ 91 ኣይምሃለወትን ነይራ ማለት እዩ። ወላ እዚ ትማል ትማል ከማን ወራር ዝፈሸለ ከማን፣ 91 ዘምጽኣቶን 61 ዘምጽኣቶን ስለ ዝኾነ፣ ብምሉኡ ብሓንቲ ጨንፈር፣ ብሓንቲ ናይ ሓንቲ ማህፀን ስለ ዝኾኑ፣ ኩሎም ሓንቲ ዓይነት ስለ ዝኾኑ፣ ንኩሎም ኢና ብሓደ መስመር ኢና ከነምፅኦም። እቲ ናይ ብኣሙይ ኣባሓጎና ናይ ሰውራን እዚ ትማል ዝወለድናዮ ቆልዓን በታ ሓላል መሬት ስለ ዝወደቑ ብሓደ ኢና ንጥርንፎም ማለት እዩ። ሕጂ ኣብዚ እንታይ ኢና ክንብል? እቲ ሰውራ ብኸመይ መፂኡ? እንታይ ገፈጥ መፈጥ ነይርዎ? እንታይ ኣውንታን ኣሉታን ነይርዎ? ንስኻ ትርኢ፣ ኣብ ኣሻራ ሒዙ ክወፅእ ከሎ ኣዳል ናይ ብሓቂ ንሃገር ኢሉ ይወፅእ እዩ እድሪስ ዓወተ። ድሕረይ ይስዓቡኒ፣ ቁልዑ ክውልዓ እሞኒ ሃልሃልታ ክትከውን እያ ኢሉ። ደድሕሪኡ ከኣኒ ብምሉኡ ክወፅእ ምስ ጀመረ፣ ህዝቢ ኤርትራ እንኳላይ ጉዳይ ኮይኑ ኣብቲ ግዜ እቲ በረኻ ዝወፀ ንኩሉ ሕራይ ኢሉ ወፂኡ ኣሎ ማለት እዩ። ንቃልሲ ንመስዋእቲ ህይወቱ ክህብ እዩ ወፂኡ። ግን ህዝቢ ኤርትራ በስላም ስለ ተጀመረ እቲ ሰውራ እንታይ ኮይኑ መሲሉካ? ኣስላማይ ጉዳይ እዩ ኮይኑ ኣብቲ ግዜ እቲ። ምኽንያቱ ምሕራድ እዩ መፂኡ። ማዕተብ ዝግበረሎም ነይሮም እዮም። እዚ ታሪኽ ክምዝገብ ዘለዎ እዩ። ኣስላማይ ድሕር ኮይኑ ማዕተብ ዘይብሉ ሪኦሞ ወይ ሸል ዝተቆነነት ተኮይና ይሕረዳ ነይረን። ዓወተ ጀሚርዎ። በስላም ስለ ተጀመረ። ኤርትራ መሸቀጢ ገይርዎ ሃይለ ስላሴ ኣብቲ ግዜ እቲ እንታይ ይብል ነይሩ መሲሉካ? ኣብ ፈቖዶ ዓለም እናኸደ ንበዓል ኣሜሪካ ኤርትራ ንዓረብ ክሸጥዋ ደልዮም ከምዚ ገይሮም ሸፋቱ በረኻ ወፂኦም ኣለዉ። ኮማንዲስ ንእስራኤል ወሲድካ እናዓለምካ እኹል ዕጥቅን እኹል ወተሃደራውን እንዳሃብካ ብዙሕ ድልዱል ሓይሊ ናይ ኮማንዲስ ሓደገኛ ገረብ ብሓኽላ ዝበሃል ሓደገኛ ንኤርትራ እንጸላሊዋ ነይሩ። ናቱ ጉዳይ ናይ በዓል ዖና ከነምጽእ ድሕሪ ኮይና፣ እዚኦም ፋሽስት እዮም ካብ ቀደም ርኢኻ። ካብ ቀደሞም ኣብ ህዝቦም ከዓ ዝገብርዎ ዘለዉ ኣዴታት ናይ ዖና ብኻራ እየን ኣውሊዶመን። ቆልዓስ ብኻራ ኣይተውልደን ኢኻ፣ ሻንጃ፣ ብሻንጃ እዮም ወፂኦም። ናይ በዓል ኣቑርደት ጸላም ሰንበት ግዳይ ናይ 61 እዩ እዚ። ምኽንያቱ ሰውራ ክትብል ከለኻ ጥሪትካ እንኮላ እዩ ጉዳይ ዝኸውን፣ ህዝብኻ ጥራሕ እንኮላ እዩ ጉዳይ ዝኸውን። ኩሉ መን እዩ እቲ ሰውራ ጀሚርዎ እንድሕር ኢሎምኻ፣ በስላም እዩ ጀሚሩ። ሕጂ ምንታይ ምምጻእ መሲሉካ? እዞም ኣግኣዝያውያን ኢሎም ዝዛረቡ ዘለዉ ሰውራ ኤርትራ 75 ብመን መጺኡ፣ መን እዮም መሪሖሞ መጺኦም ድሕሪ ኮይና ከይንታለል። ትግርኛ ልክዕ ነይሩ እዩ፣ ተቓሊሱ እዩ። ብህዝብን ብሰራዊትን ብመሬቱ ከማን፣ ንመሬቱ፣ መሬት ሳሕል እዩ ንዓና ሕቁስናን ዓቂብናን። ጎልጎል ባርካ እዩ። ህዝቢ ኣፍዓበት እዩ ተሓሪዱ፣ ህዝቢ ቁርደት እዩ ተሓሪዱ፣ ህዝቢ ሰሜናዊ ባሕሪ እዩ ተሓሪዱ፣ እምኒ ሓጀር እዮም ተሓሪዶም፣ ጎልጎል ሃዘሞ ተሓሪዶም። እዚ ኩሉ እዚ ድሕሪ ጸብጺብናዮ ናይ ምንታይ መሲሉካ? ሰውራ 61 ክጅመር ከሎ ኤርትራ ከይዳ ካብ ኢደይ ኢሉ ህዝባ ኣየድልየኒ እዩ፣ መሬታ ይደድልየኒ፣ ህዝቢ ክጸንት ኣለዎ። ሓደገኛ ናይ ሃይለ ስላሴ እዚ ተበጊሱ ማለት እዩ። ኣብ መንጎ ናይ መሪሕነት ከ እንታይ መጺኡ? ሰውራ ኤርትራ፣ ሜዳ ኤርትራ ሓደ ውድብ እዩ ዝኽእል እምበር ክልተ ውድብ ኣይከውን እዩ ተባሂሉ ምህዳድ ኣብ ኣሕዋትካ ደቂ ሓንቲ ማህፀን ከለዉ ከማን ምህዳም ተጀሚርዎ እዩ። እዚ ከበሳ ምውፃእ ስኢኖም ህዝባዊ ሓይልታት ኣብ ሰብዓታት ምስ ተፈለዩ ከበሳ ምስ ወፁ ደድሕሪኦም እናመፁ በቲ ንኮማንዲስ ትጎይዎም በቲ ኸ ጀብሃ ትጎዮም ነይራ ማለት እዩ። ብውሉዕ ሒዛቶ ስለ ዝነበረት ኣብ ምፍላይ ህዝባዊ ሓይልታት ድሕሪ ምፂና ከይገፍሓና ወዲ በርሀ ስለተዛረባ ክዛረበልና ኣይደልን። እቲ ናይ ሰብዓታት ማለት እዩ። እቲ ዝቆሰልዎም ድዮም ዋላ ክንደይ ሰብ ተረሺኑ እዩ፣ ክንደይ ምሁር እዞም 400 ተረሸኑ። ንሱ ናይ ርእሱ ናይ በይኑ ጉዳይ ስለ ዝኾነ ኣይነልዕሎን። ኣብቲ ናይ ምጅማር ሰውራና ስለ ንዛረብ ዘለና፣ እቲ ሰውራና ግን እንታይ እንታይ ኣሕሊፉ እንድዩ፣ እቲ ጎልጎል ሳሕልን ሰሜናዊ ባሕሪ ንመን ሓቂፉ፣ በዓል ደብረ ሳላ፣ በዓትታት በዓል ደብረ ሳላ ንበዓል መን ኣብኡ ተሓቢኦም፣ ጎልጎል ደንከል በዓል ትሞቲ፣ በዓል ቦያ እንታይ እንታይ ታሪኽ ኣለዎ? እዚ ነናቱ ታሪኽ ኣለዎ። እዚ 61 ዝወላዓቶ እዩ። ነናተ ታሪኽ ስለ ዘለዎ፣ ካብኡ ሓሊፍካ ናይ በዓል ዓላ፣ ኣብ ዓላ፣ ህዝቢ ዓላ ድዩ፣ ጎልጎል ዓላ ድዩ፣ ሸናጭሮ ዓላ ድዩ፣ ንህዝባዊ ሓይልታት ኣብ ጉድጓድ ተሓቢኦም ጥጥቖ ጠጢቖም ኣምፅሎም ነይሮም፣ ህዝቢ ናይ በዓል ዓላ ዝነበሩ ማለት እዩ። ከምዚ እናበለ ከሎ ግን ኣብ በዓል ምዝላቕ ክመፅእ ከሎ ክልተ ኣሕዋት እዮም። ኣብቲ ሓደ ሓው ኣሎ ናይ ጀብሃ፣ ኣብቲ ከዓ ናይ ህዝባዊ ግንባር ኣሎ ማለት እዩ። ኣብዚ ብበዓል ቀዳማይ ወራር ድዩ ናይ በዓል ብሩህ ስርናይ ጀብሃ ነይራ፣ ኣብኡ ናይ ህዝባዊ ሓይልታት ነይሮም፣ ህዝባዊ ግንባር ወላ ናይ እዞም ሕጂ ጠሊሞምና ዘለዉ ሽዑ ንበግሶም ስለ ዝነበርና ማለት እዩ። ወያነ እንኮላይ እዮም ነይሮም ኣብዚ ግዜ እዚ። ጀብሃ ብድሕሪት ትሃርሞም ነይራ ናይ ህዝባዊ ግንባር፣ እንደገና ተዝልቕ፣ እንደገና ይረዳድኡ። ኣብ ቀዳማይ ወራር ኣብ በዓል ናይ በዓል ደቂ ሸሓይ ናይ ዓንሰባ ስለ ዝነበረ ቀዳማይ ወራር ብሸነኽ የማን ዝነበረ ብሙሉእ ስጋዕ ሕምብርቲ ናይ ጀብሃ ቦታ ስለ ዝነበረ ብኡ እናዝለቑ ከማን ክንደይ ጸገማት መጺኡ እዩ። እንደገና ናይ ፋሉል ዝበሃል መጺኡ። ፋሉል ከኒ እንታይ እዮም? ምሁራት እዮም፣ ኤርትራውያን እዮም፣ ንሃገር እዮም። ግን ህዳነ ነይሮም ከም ህዝባዊ ግንባር ማለት እዩ። ከምቲ ቀደም ህዝባዊ ሓይልታት ትህደኖ ዝነበረት ፋሉል ከዓ ትህደን ነይራ ማለት እዩ። ነዚ መሸላፍል እዚ፣ ነዚ ጸገም እዚ ሰጊሮም ኣብ ከምዚ በጺሖም ማለት እዩ። ግን ሰውራ ኤርትራ እንታይ እንታይ እሾኽ እዩ ሰጊሩ መጺኡ? እንታይ ይሕሊፉ? ኩሉ እቲ ታሪኽ ብሓድሽ ብመሰረት ክግለጽ እንተኾይኑ ኣውዒልካ ኣይሕደርን እዩ። ሓሙሽተ ጀሚሮሞ ኣብ ኣሽሓት መጺኦም ኣብ ኣእላፍ ኣብ ሚልዮናት በጺሑ ህዝባዊ ግንባር ማለት እዩ። ምስ ሞራል እዩ እቲ ሚልዮናት ዝብል ዘለኹ። ሞራል ህዝባዊ ግንባር ህዝቢ ኤርትራ መዐቀኒ ዘይብሉ ኣብ ዋጋ ዕዳጋ ዘይወርድ ጉሒላታት ነይሮም እዮም። ኣብ ህዝባዊ ሓይልታት ጉሒላ ነይሩ፣ ኣብ ጀብሃ ጉሒላ ነይሩ። ክንደይ ጨጓር ዳንጋ ጠፊኣ ኣብ ጀብሃ። ንሓንቲ ኤርትራ ኢላ ዝወፈረት ኣብ ምንታይ ፍልልይና ኢላ ኢለ ድሕሪ ሓቲቱ ሓደ ገስጋሲ ይስዎ ነይሩ ብለይቲ። ኣብ ጀብሃ እንታይ እዩ እቲ ጸገምና? ንሕና ንሓንቲ ኤርትራ ዘይኮነን ዕላማና ዕሪና ምስ ኣሕዋትና ዘይንረዳዳእ ስለምንታይ እንተተባሂሉ ደብዳቤ ሂብካ ልኢኽካ ቅተልዎ እዩ ዝበሃል ነይሩ። ምኽንያቱ ደብዳቤ ኣይትኸፍታን ኢኻ፣ ኣብ መገዲ ክትከይድ ኦፍ ክትከይድ ከለኻ ኣይትኸፍታን ኢኻ። መቕተሊኡ ግን ሒዙ ከይድ ነይሩ። ጸዋላይ ዝቕተል ነይሩ። እንታይ ስለ ዝበለ? ንሓንቲ ኤርትራ እናተቓለስና ንምንታይ ከም ዝግበር ኣሎ ስለ ዝብል ነበረ ማለት እዩ። በየን ኮይኖም እዘዙ ነይሮም? ብሃገራት ኣዕራብ፣ በዓል ኢራቕ፣ ወላ ኩለን ማለት እዩ፣ እዘን ገለመለ ዝነበራ ማለት እዩ። ናይ ህዝባዊ ሓይሊ፣ ህዝባዊ ግንባር ተነጺላ ስለ ዝነበረት ካብ ዓለም ሙሉእ እያ ተነጺላ። ህዝባዊ ግንባር ብስሪኣ ዕጥቃ ትዓጥቕ፣ ስንቃ ትበልዕ፣ ባዕላ ብስሪኣ ኣጥቂዓ ጥራሕ እያ ትበልዕ ነይራ። ጀብሃ ሙሉእ ዕጥቂ፣ ሙሉእ ብረት እዩ ነይርዋ። ሃብታም እያ። ተጋደልታ ግን ገስገስቲ ነይሮማ፣ መሪሕነት ግን ኣይነበርዋን። እቶም መሪሕነት ገስገስቲ ዝበሃሉ ናይ ጀብሃ ዝነበሩ ከዓ ትማል ትማል ምስ ሳግም ኣትዮም እዮም። ወላ ቅድሚ ሳግም ከማን በብሓደ ገስገስቲ ኮይኖም ኣትዮም ኣብ ህዝባዊ ግንባር፣ ቃልሶም ቀጺሎም ኣብቲ ዝለዓለ ቦታ ሕጂ መሪሕነት ሒዞም ዘለዉ ማለት እዩ፣ ኣብ ጀብሃ ዝነበሩ እዮም። ባዕሎም በዓል ወዲ ኣፈወርቂ ሲ ናይ ጀብሃ እዮም። ዓማ ኢልና ንዛረብ እምበር በዓል ወዲ ኣፈወርቂ ዓማ እዮም ነይሮም። ግን እናጻረዩ ማይ ሲ ትዘርጋ እሞ ምስ ዘረካያ ትጸሪ። ነሓስ መሪርካ ኢኻ ተስትየን ጋብላ ክተስትየን ከለኻ። ስለምንታይ? ትመረቕ ንሲ ዝስተ የለን። ማይ ከዓ ትዘርጋ ትጸሪ እሞኒ ኣብ ሓቃ ከዓ ትመጽእ። ጥጥቖ በሊዖም፣ ጫማኦም ቀይሮም፣ ጥራሕ ነብሶም በስሓይታ ብቐዝሒ ነዚ ሰውራ እዚ እዕዊቶሞ ኣብ ዝብጻሕ ዘብጽሕዎ እቶም ጽኑዓት ኣብ ዋጋ ዕዳጋ ዲእተው ንሃገሮም ስጋብ ሕጂ ዝመርሑና ዘለዉ እቶም ናይ ብኣምሆይ ኣቦሓጎታትናን ኣያታትናን ኣቦታትናን ስጋብ ሕጂ ሸይቦም ኣሪጎም ዘለዉ ኣለና። ክንቅጽል ኢና ስጋዕታ ዘላ ርሑና ዝብሉ ዘለዉ ነዞም ሰባት እዚኦም ዝዕንቅፉ ግን ኣይተሳእኑን። ለመዓልቲ ሲ ምጅማር ሰውራና ክንብል ከለና ኣብ ምጅማር ሰውራ ከዓ ላ ኣይፋል ናጽነት ዝብሉ ከዓ 31 ዝብሉ ከዓኒ ነቲ ምጅማር ሰውራና ዝቃወሙ ከዓ መጺኦም። ኣለዉ ማለት እዩ። ኣግኣዛውያን መን እዮም? ኣነ እዞም ኣግኣዛውያን ዝብሎም እኳ እንታይ ምዃኖም ኣይፈልጦም እየ። ኤርትራዊ ከ እንታይ ምስ ሓበጠ ኣግኣዘ ዝበሃል ዝብል ዘሎ? ክቡር መሬት ከለዎ፣ ክቡር ባሕሪ ከለዎ፣ ወናኒ ናይ መሬቱ ከሎ፣ ትግራዎት ከምኡ እንተበሉ ኣየኽፍኣሎም እዩ። ስለምንታይ ከምኡ ይብሉ ኣለዉ? ዕላምኦም እዩ። ብኣማይ ወራር ክገብሩልና ከለዉ ስለምንታይ ከምኣ ገይሮም መሲሉካ? ኣፍ ደገ ባሕሪ ደልዮም፣ ንኤርትራ ክወሩ፣ ሓድሽ ካርታ ሰሪሖም፣ ባሕሪ ጎድዮም ክሕዙ፣ እንታይ ደምፅእ ኣለዎም ብባድመ፣ እንታይ ደምፅእ ኣለዎም ዓዲ ብሩክ፣ እንታይ ደምፅእ ኣለዎም ዛላምበሳ? ብኩላ ብኣካል ንኤርትራ ክወስዱ ከማን ብኦሮሞን ብኣምሓሩን ገይሮም ብሓንቲ እምኒ ክልተ ተወንጭፍ ሃርም እዮም መፂኦምና። በቲ ሓደ ሸነኽ ንኤርትራ ክወሩ፣ በቲ ሓደ ሸነኽ ከዓኒ ኣምሓራን ኦሮሞን ወዲኦም ኣብ ማእከል ኤርትራ ክኣትዉ ኢየሩሳሌም ክኾኑ። ምኽንያቱ ባሕርና እታ ቅድስቲ ክሕዙ። እቶም ናህና ኤርትራውያን ከ እንታይ ሓቢጥዎም? እንታይ ምስ ኮን እዮም ኣግኣዝያውያን ተጋሩ ኣሕዋትና ዝብሉ ዘለዉ? ስለምንታይ? ትግርኛ ድዩ ተዋጊኡላ ንኤርትራ? ዓወተ እኳ እዩ ጀሚርዎ ሰውራ ኤርትራ። በዓል መን ድዮም ሓለፍትና? ስጋብ ሕጂ በዓል መን ድዮም ዘለዉ ሓለፍትና? ኢሳያስ ጥራይ ድዩ ሓላፊና ዘሎ? ከማኡ ዘለዉ ሓለፍትና ከቶም ዝለዓሉ ኸኒ? ጎልጎል ሳሕል ዘይሓቕፈና እንታይ ምዃንና ዲና? ዋ፣ ድሕሪ እቲ ቀይሕ ባሕሪ፣ ድሕሪ ኣግኣዝያውያን ኮይኖም ኣብ ቀይሕ ባሕሪ ናይ መን እዩ ዲና ክንብል? መን ድዮም ዋናታቱ? መን ድዩ ተሰዊኡ? ዋ፣ በዓል መሓመድ እኮ እዮም ተወጊና ልዒሎምና። ደቂ መሓመድ እኮ እዮም ተመርዕዮም ዘለዉ ኣሕዋትና። እዋ፣ ኣብ መሓመድ እኮ እዮም ተመርዕዮም ዘለዉ ኣሕዋትና። እንታይ መን መን ክኾኑ ኢሎም ኣግኣዝያውያን ይኾኑ ኣለዉ? እንታይ ምስ ኮን እዮም ከቶም ከምኡ ዝብሉ ዘለዉ? ትግራዋይ ከምኡ እንትብል ኣየኽፍኣሉን እዩ። እቶም ሕማቕ ንሓስብ ምስኦም ኮይና ግን እንተተምሃርና፣ ሓንጎልና እንተብላሕና፣ ጀጋኑ እናዘከርና ከማን በዓል መን ከፊልና ከም ዝመጻና ክንሓስብ ኣለና። በዓል መን እዮም ወዲቖም? በዓል ዓሊ እብርሂም እኮ እዮም ተቐቢሎም። በዓል ወዲ ዓፋ እኮ ኢና ቀቢርና ኣቲና። በዓል ወዲ ዓፋ እንታይ ድዮም? ኣግኣዝያውያን ድዮም? እዋ፣ እዞም ትማል ተሰውኡ ኸ እንታይ ድዮም? ምኽንያቱ ክንሓስብ ኣለና፣ ነዚ ኸዓ ክንበልሓሉ ኣለና። እቶም ኤርትራውያን ኣግኣዝያን ንብል ዘለና ክንጥንቀቐሉ ኣለና። እዛ ሃገር እዚኣ ሃገር ሰማእታት፣ ሃገር ጀጋኑ፣ በዓል ኣመተን በዓል ፋጥማ፣ በዓል መሓመድን በዓል ገሬን ዝወደቑላ ዓዲ እያ እዛ ዓዲ እዚኣ። ምኽንያቱ ሓደ ገሬ ጥራሕ ኣይኮነን ወዲቑላ እዛ ዓዲ፣ ወይ ሓንቲ መተ ወይ ሓንቲ ለተብርሃን ኣይኮነን ወዲቓትላ እዛ ዓዲ እዚኣ። በዓል ዛህራ፣ በዓል ፋጥማ፣ በዓል መሓመድ፣ በዓል ዓሊ ዝወደቑላ እያ። ኩሎም ክፈላልዩና ኣይድለዩ፣ ንሕና ኸዓ ክንነቕሓሎም ኣለና። ብፍላይ ነዞም ኣግኣዛውያን ሓደ ክንሰምር ኣለና፣ ክንታለል የብልናን። 61 ሰውራ ጀሚሩ፣ 91 ናጽነት መጺኡልና፣ ትማል ትማል ከኣ ጀጋኑ ከፊልና ኢና፣ ታተን እናበሉ ዝእተውና ሓለፍትና ኣብ ባድመን ኣብ ጾሮናን ወዲቖም፣ በዓልና ዘዕበናዮም ቆልዑ ከኣኒ ኣብ ዓዲ በጊዕ ተሰዊኦም፣ ኣብ ቡሬ ተሰዊኦም። እዚ ስቕ ኢልካ ዓጺድ ግራት ኣይኮነን። ግራት ሎሚ ተዓዛ ጽባሕ ትዘርኣ ከምኡ እንዳበለት ክትቅይር ትኽእል እያ። ጅግና ግን ምስ ተደፍነ ታሪኽ ገዲፉ ዝኸይድ እምበር ኣይንመልሶን ኢና። ታሪኹ ግን ክንሕልወሉ ኣለና። ጸወታ ኣይኮነን። ስዉእ ኢና ንዝክር ዘለና። መርዓ ኣይኮናን ኣሕሊፍና፣ መስዋእቲ ኢና ከፊልና። ጥሜት የሕሊፉ ተጋደላይ፣ ጽምኢ የሕሊፉ ተጋደላይ፣ ዕርቃን የሕሊፉ፣ ሕሰም የሕሊፉ፣ እናተሃድነ ኩሉ እዩ ዝጻብኦ ነይሩ። ንጥሜት ንዕርቃን ንተጻብኦ ብምሉእ መኪቱ ዝኣተ ተጋደላይ ሕጂ ብዘይጠቅም ተቐሺሽካ ሕድሪ ጀጋኑ ምጥላም። ህዝብና እኮ ሓያል እዩ። ህዝብና እኮ ጅግና እዩ። ኣዴታትና መዓንጠን ሸጥ ኣቢለን እየን ንኩሉ መኪተንኦ። ጋብ ሕጂ ከዓ ምክት ኣለዋ። ኣብ ዓዲ ዘሎ እዚ ቋንቋ እዚ ኣይፈልጦን እዩ። ኣግኣዚ እንተትብሎም ኣብ ዓዲ ዘለኻ እንታይ ኣግኣዚ ዝብሉኻ ሕጂ? ኣግኣዝያን ኢልካዮም እንታይ የግኣዝያን? ዓዲ ኣውራጃ እንተኢልካ ኣውራጃ ዝበሃል የለን ሕጂ። ሽዱሽተ ኣውራጃታት ዓዲ ምስሊም ንክስታን እዩ። ጴንጠ ይንእትወላ፣ ገለ ይንእትወላ። ንምንታይ ንቃወም ኣለና? ንሓንቲ ደቂ ትሽዓተ ሓንቲ ብሓንቲ ልቢ። ንምንታይ ሓደ ልቢ ኢልና? ትግርኛ መን ንመን እዮም? እዋ፣ እታ ቤተክርስትያን እታ መስጊድ እኳ ብሓንቲ እየን ዘለዋ። ናይ እብራሂም ስልጣን ናይ ኣቤ ወልደኣብ እኳ ኣብ ሓደ ኣለና ታሪክ። ብሓንሳእ ዝፈረምዎ፣ ብሓንሳእ። ዝጠሓልዎ ብሓንሳእ ዝበልዕዎ ኣለና። ናይ ወልደኣብ ወልደማርያም ናይ ኣቦይ እብራሂም ስልጣን ከዓ ናይ ዓወተ ከዓ ርኢና። በዓል ዓሊ ስዒድ ከዓኒ ሰብ ታሪክ ከዓኒ ሕላገትና ጅግንነት ደውረስና ከዓ ኮፍ ኢሉ ከዓ ታሪክና ተቐሚጡ ኣሎ። ነዚ እናርኤና ብዕኦም እናመሓልና ከለና ሰጥ ኢልና ነቲ ታሪኮም እንዳ ክንመሃረሉ ኣለና እምበር ኩሉ ሳዕ ታሪክ ሰውራ ኤርትራ እንታይ እዩ? ታሪክ ምሕላው ዶባት እንታይ እዩ? ናይ ትማል ትማል ዝወረረ ዝፈሸለ ወራር እንታይ እዩ በሊዑ? ኣብ 2 ዓመት 20,000 ኢና ስዋኣት ከፊልና። መሓመድን ገሬን ብሓንሳእ ወዲቖም ኣብ ናይ ትማል ሰማን ቢንያምን ዓልን ብሓንሳእ ወዲቖም ትማሊ። ኣብዛ ናይ ትማል ኣብ 2 ዓመት ኢና 20 ከፊልና። 30 ዓመት ተቓሊስና ነዚ ከዓ ትማል ከዓኒ ከፊልና ከምዚ ማለት እዩ። ምስማር ዝበሃል ኣሎ፣ ሓድነት ኣሎ። ኣብ ካልእ ወቀሎ ጥጥቆ ዘይኮና ንዛረብ። ሃገር እንታይ ክትከውን ኣለዋ፣ እንታይ ክንገብር ኣለና ጥራሕ ክንሓልም ኣለና። ስራሕ ዘሰኣነ ጥራይ ቆሎ ጥጥቆ ክዛረብ ዝውዕል። ዝሰርሕ ይዕንፀፍ እዩ። ዘይሰርሕ ከዓኒ ሓላው ኣድሪ ኮይኑ ክሓሚ ውዕል። ምክንያቱ ኣሳፊሑ ድሕሪ ትውዕል ኮይና ሓንቲ ሰበይቲ ኣብ ኣፍ ደገ ነንዝሓለፈ ሰብ እያ ክትሓሚ ትውዕል። ኣብ ስራሕ ትውዕል ሰበይቲ ግን ሓለፈት ኤነይቲ ከይትተርፋ ጥራይሓ ትጎይ እምበር ጌጋ ክህሉ ምርድዳእ ክህልወና ኣለዎ። ሃገራውያን እቶም ሃገራውያን ማለት እየ። እቶም ሃመማ ድሓን ሰዓቶም ኣኺላ ስለ ዝኾነ ስለ ዝወዳእና ፀገም ዝበሃል ነገር የብልናን። ክንሰምር ኣለና። ሓድነትና ክተርር ኣለዎ። ጀጋኑና ኣብ ሰዓት እዚ ክዝከሩ ስለ ዝኾኑ ከዓኒ ይዘከሩ፣ ክብሪ ይሰማዓዮም። እቲ ናይ ብኣማይ ዓወተን እዞም ናይ ትማል በዓል ዓሊ ስዒድን ማዕረ ማዕረ ኣብ ሓንቲ ስለ ዝኾኑ ብሓንቲ ስለ ዘለዉ ዓወት ንዕኦም። ንሕና ከዓኒ ጉዕዘና ንቕድሚት ንስመር፣ ከም ሓንቲ ማእዶ ተጠሚርና ይህን ምሂን እናተባሃልና ዓወትና ከዓኒ ተወዲኡ ስለ ዝኾነ ስለተዓወትና ከዓኒ ፀሓይና ከዓ ስለ ዝበረቐ ከዓኒ ነዛ ቢና ተጨቢጣ ዘላ ሃመማ ከይኣትዋ፣ ሃመማ እዩ ዝኣትወካ ድሕሪ ቦታ ሂብካያ ማለት እዩ። ሃመማ ከይኣትዋ ንዓኣ ገጥ ኣቢልና እናሓለና እቶም ዓሪብዎም ዘሎ ከዓ ኣይፋል ክብሉ ከይዶም ኣለዉ። እቶም ኣይፋል ዝብሉ ኸ እንታይ እዮም ክብሉ? ትማል መንግስቲ ኤርትራ በዲሉና ክብሉ ውዒሎም ሃገር ከምዚ ኮይና ብሉ ነይሮም። ሕጂ ከዓ ሰላም ኣይንደልን ኢና ብሉ ኣለዉ። ሰበይቲ ሲ ኣብታ ዓፍራ ኣይትርገፅ ዝተባለት ኣብታ ዓፍራ ረጊፃ ክትከደሉ ኢኹም ኢልዋ። ሓፉ በሉ እዚኦም ከዓ ጉዶም መቃልዒ ስለ ዝገብሩ ዘለዉ ንዓና ዝፀበቐ እዩ ወላ ሓንቲ። ከምዚ ስለ ዝኾነ ሄኖክ፣ ገሊኦም ከዓ ኣለዉ ምእንቲ ወስ ክብሉ ኣኣኽሎ። ሕራይ ጓል ቀሺ ኣነ እውን ኣዝየ የመስግነኪ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። የቐንየለይ። Thank you. ባይ። ሕራይ ካልእ እውን ክምልእ እየ ድብል እንተሎ ክህብ እኽእል እየ። ሓንቲ ግን ኣነ ኸዓ ግጥምላ ንሎሚ ትኸውን እያ ድበልኳ። ቸም እንታይ ነዚኣ ዲ ግጥሚ ሒዙ መፂኡ ከይትብሉ ሓያላት ገጣምቲ ኣለኹም እንዲኹም። እ? ናይ ሎሚ መደብና ምጅማር ብረታዊ ቃልሲ እዩ። ብረታዊ ቃልስና ኸዓ ዋጋ ዝተኸፍለ እዩ። ብማዕዶ ዘመሓድሩ ብማዕዶ ዝስውኡ ኣይኮኑን። ብኣካል ነቲ ምረትን ቅንጭሕትን ሞባእ ዝተኸፍሉ ስድራ ቤትና እዮም። ምናልባት ድሓር ኣብቲ መወዳእታ ከምዚ በዓል ጓል ቀሺ ኣቦና ወዲ በርሀ ክብልዎ ዝፀንሑ ዝትርጉም ኣጋኣዝያን ዋላ ወርሒ ተተዛረብናሉ ፀገም የለን፣ ግን ገለ ኣካላት ንሳቶም እውን ካብኦም እዮም። ሕጂ እስከ ኣብ ማዕዶ ምሕደራ ንኤርትራ ትብል እያ። ብማዕዶ እዮም ዘመሓድሩ። ኤርትራ ከምዚ ክትከውን ኣለዋ፣ ኤርትራ ከምዚ ክትከውን ኣለዋ፣ ኤርትራ እቲ ዲክታተር ክእለ ኣለዎ፣ ኤርትራ ዲሞክራሲ ክሰፍና ኣለዎ፣ ኤርትራ ብመሓድሩ ትመሓደር ኣላ። እዚኦም ብማዕዶ ዘመሓድሩ እዮም። እዚኦም ምዕራባውያንን ምዋለ ናይዞም ንፈልጦም እንዲዮም ገለ ንዕኦም እያ ዋላ ንሳቶም መንግስቲ ክንቅይረሉ ኢና፣ ንህዝቢ ኤርትራ ውስሩ ፍታሕ ክነምፀሉ ኢና እንዳተባህለ ክንደይ ፈኸራን ዕንደራን ርኢና። ቅድሚኡ እውን ስለ ዝረኣና ሓድሽ ኣይኮነን፣ ግን ሕጂስ ከኣ ብማዕዶ ምሕደራ እያ ትብል ናይ ሎሚ ምሸት ንእሽተይ ግጥሚ ኣዳልየልኩም ዘለኹ። ኣንቲ ኤሩ፣ ኣንቲ ኤሩ፣ ሎሚ ግዳ እንታይ ከይትኾኒ? ዜጋታትኪ ወኒንኪ ኣብ ከርስኺ፣ ከም ዓለም ባንዴራኺ ኣንበልቢልኪ፣ ከም ሃገር ኤሪትራ ኮይኑ ስምኪ። ሕጂ ንጥፍኣትኪ ብዙሕ እንተሃቀኑ፣ ግና ኣየፍቅድን እዩ ታሪኽ ቶም ጀጋኑ። ኣቑጽልቲ በረኻ ዝነበረ ስንቁ፣ ካብ ቀደም ተበጊሱ ተጋዳላይ ህዝባዊ ግንባር ኣደልዲሉ ዕጥቁ። ኣንዊሑ ዝሓስብ ኣድቂቑ፣ ሓንቲ መዓልቲ እኳ ዘይፈልጥ ተጨኒቑ። ሕጂ ግዳ እንታይ እዩ እዚ ኩሉ ሕልሚ? ኣንቱም ሰባት መን እዮም እዚኣቶም? ክመቓቕሉና ዝሓስቡ ከም ስጋ ጎዛዝዮም። ንሕና ግና ተማሂርና ኢና ንልዕሊ ካብኣቶም። ብጽሑፍ ዘይኮነ ብግብሪ ብኦኦም። ከብዲ ኣዴታትና ተቐዲዱ ብሳንጅኦም። እሞ ኸ ደኣ ሎሚ እንታይ እዮም ዝብሉና እዚኦም? ኤሩ እኮ ንእሽቶ ሃገር እዩ ዝመስሎም። ግና ኣብ ከርሳ ኣሎ እቲ እከይ ዘስካሕክሕ ታሪኾም። ንውሉድ ወለዶ ዘይሃስስ በደሎም። ዝተወልደ ህፃን ዘስካሕክሕ ብታሪኾም። ዝተወልደ ህፃን ኤርትራዊ ዘስካሕክሕ ብታሪኾም። ኣነ ግና ንዓለም ብዓቕመይ ክገልጸላ፣ ቀደም እዩ ኤርትራዊ ንሃገሩ ቃል ኪዳን ኣትዩላ። ነጻ ከውጽኣ ካብ ዓመጽቲ ህይወቱ ኣወፊላ፣ ንውሉድ ወለዶ ኣትዩላ ማሕላ፣ ማሕላ ብማሕልኡ ንውሉድ ወለዶ ባንዴራ ክተኽለላ። ንሕና እኮ ኤሪትራውያን ኢና፣ ብቦስጣ እኳ ዘይተላእኸ ናጽነትና፣ እኳ ደኣ ናጽነትና ብወርቃዊ ደምና ዘምጻና። እሞ ኸዳ ሕጂ እንታይ ግበሩ እዮም ዝብሉና? ናይ ገዛእ ርእስና ልኡላዊት ሃገር ዝወነና ብልመና ዘይኮነ ብቕልጽምና። ከም ዝተመነይዎ ጀጋኑና እንሀት ኤሩ ወርቂ ዓምቢባትልና። ንኾንቱ ይኮነን ህይወቱ ከፊልላ እቲ ጅግና። እወ ንኾንቱ ይኮነን ህይወቱ መባእ ከፊልላ እቲ ጅግና። ኣቱም ሰባት ንሕሰብ እሞ ንመራመር። ወይዞም ጉዳማት ቀናኣት ዓመፅቲ ስሱዓት ገበቲ እናማቶም ርስቲ ከይደቀሱ ዝሓድሩ ምሁራት በሃልቲ። እንተኾነ ግና ተማሂርና ኢና። ይቕሬታ። ከይደቀሱ ዝሓድሩ ምሁራት በሃልቲ፣ እንተኾነ ግና ተማሂርና ኣብ ሳሌዳ ኣብ ኩርሲ። ትምህርቶም ኣብ ሳሌዳ ኣብ ኩርሲ፣ ንሕና ግና በንጻሩ ኣብ ትሕቲ በዓቲ ተማሂርና ኢና ብውሕሉል ስልቲ። ኣብ ትሕቲ ምዕራባውያንን ሓሰውትን ኣይንግዛእን እምቢ። ኣብ ትሕቲ ምዕራባውያንን ሓሰውትን ኣይንግዛእን እምቢ። ወትሩ ዓወት ንሓፋሽ። ብሓውኹም HA። የቐንየለይ። ሓራይ ሃይ እንተኢልኩምኒ ኣብቲ ኢንባክስ ክንርኢ ግዜ እውን ይኸይድ ስለ ዘሎ እንተዘይኮነ መዛዘሚ ክንገብረሉ ኢና። ኦኬ። ሕራይ የለኹምን። ምናልባት ካብቶም ተጋደልቲ ኩላህና ከዓ ሓደ ኢና። እቶም ዝበልዎ ክደግም እንተዘይኮይነ ድብሎ ነገር የብለይን። ምናልባት ግን ታሪኽና ሰሚዕኩሞ፣ ታሪኽ ኤሪትራውያን ተተንቲኑ ተገሊጹ ዘይውዳእ ጅግንነት ኤሪትራውያን። እዞም ብማዕዶ ዘመሓድሩ ግዑዝያት ኣጋእዛውያን፣ እዞም ትርፍራፍ ሓደ ናይ መዓኮር ናይ ወያነ ዝበልዑ ጉማማታት፣ ዕሱባት፣ ከድዓት፣ ብቐንዶም ከኣ ደቂ ማሕበር ለማኖ ትግራይ እዮም። ምናልባት ንኤሪትራዊ ኣብዚ ዘመን እዚ ዘለናዮ ክመቓቕሎ ዝሓስብ ሰብ እንተሎ፣ ብህይወቱ እንከሎ ንነብሱ ተስካር ክገብረላ ኣለዎ። ተስካር። ምኽንያቱ ጽቡቕ እዩ። ድኽመትካን ሞትካን ፈሊጥካ፣ እሞ ኸዓ ዕድመን ጥዕናን እንተሂብካ ትሞተሉ ሰዓት እንተፈሊጥካ፣ ጽቡቕ እዩ ተስካር ክትገብረላ። ሞቱ ዝኣኸለ ሙሽሙሽ ጥፉሽ ዝኾነ ታሪኽ ምዕራባውያን፣ ታሪኽ ወያነ፣ ማሕበር ለማኖ ትግራይን ሎሚ ዳግማይ ናብ 60ታት 50ታት መሊስካ፣ ህዝቢ ኤርትራ ነንሕድሕዲኡ ኣናቒትካ፣ ሓይሊ ህዝቢ ኤርትራ ኣዳኺምካ፣ ነታ ብልጽግቲ ሃገር ኤርትራ ናይ ገዛእ ርእስኻ ምግባር፣ እዚ ሕልሚ ዓባይ ትግራይ እዩ፣ ሕልሚ ኣኽሱም እዩ፣ ሕልሚ ዓድዋ እዩ፣ ሕልሚ ጎንደር እዩ፣ ሕልሚ ኣዲስ ኣበባ እዩ። ኩሉ ግዜ ከምዚ ንብሎ፣ ምናልባት ሰውራና ሰውራ ኤርትራ ጀመርቱ ኤርትራውያን ኣቦታትና እዮም። ከምዚ ኣቦታትና ክገልጽዎ፣ ነዞም ጀመርቲ ኣቦታትና፣ ምናልባት ከምዚ ኣቦና ወዲ በርሀ ክብሎ ዝጸንሐ፣ እድሪስ ዓዋተ እዩ። እድሪስ ዓዋተ ትግርኛ ኣይኮነን። እድሪስ ዓዋተ ትግርኛ ኣይኮነን። ናራ ንበሎ፣ ኩናማ ንበሎ፣ ብናዕምር ንበሎ፣ ደሓን ኣብኡ ንኺድ። ግን ትግርኛ ኣይኮነን። ትግራይ ትግርኝ ትበሃል ቋንቋ ካበይ መጽዩ? ቀደም ማሕበር ኣንድነት ተባሂሉ ናይ ሃይለ ስላሴ ዝነበረ ኣብ 1945 ኣብ ልዕሊ ኤርትራ ላዕልን ታሕትን ዝገበረቶ ኣሜሪካ ኣብ 1952 ዝጸደቐ ብወግዒ ኣብ ፈደረሽን ክትቁረን ኣለዋ ተባሂሉ ካብተን 14 ክልል ዝነበራ ናይ ኢትዮጵያ መበል 13 ከዓ ቆይማ ማለት እዩ። ሰብ 13፣ 14 ኮይነን ከዓ እተን ክልላት ናይ ኢትዮጵያ ማለት እዩ። ሕጂ ሓንቲ ክልል ኮይና ሓንቲ ዞባ ገይሮማ። ክንድዛ ዞባ ማሕበር ለማኖ ትግራይ ዝቕመጡላ ማለት እዩ። ብሓፈሽኡ ግን እታ ሃገር መን እያ? ኢትዮጵያ ትበሃል። እዚ ሕጂ ብፈደረሽን ብወግዒ ኣቦታትና ንፈልጥ፣ ዶባትና ንፈልጥ ብመግዛእታዊ ናይ ጣልያን ማለት እዩ። ጣልያን ኣብ ዝነበረትሉ ግዝኣት ጣልያን ተባሂለን ናጽነተን ክወሃበን ዝተፈረመ ብውድብ ሕቡራት ሃገራት ሊብያን ሶማልን ክወሃባ ከለዋ ንረብሓ ኣሜሪካ ግን ኤሪትራ ኣብ ትሕቲ ፈደረሽን ክትቁረን በቲ ናይቲ ግዜ እቲ ዝነበረ ፕሬዚደንት ናይ ኣሜሪካ ተወሲኑ። ኣቦታትና ብዙሕ ጽዒሮም፣ ስጋዕ በዓል እብራሂም ሱልጣን ክልተ ግዜ ሰለስተ ግዜ ንኣሜሪካን እንግሊዝን ተመላሊሶም። ምዃን ኣብዩ። ኣብ ነንሕድሕድና ከምዚ ሕጂ ንሪኦ ዘለና ኸኣ ምብልላዕ ነይሩ እዩ። ምብልላዕ ምስ በዝሐ ግን ማሕላ መጽዩ። እስላማይ ክስታናይ ከይንፈላለ ደርሆ ሓሪድና ንብላዕ ተባሂሎም ከምታ ታሪኽ ናይ ኣቦታትና ስንቲ ኣብ መስጊድ ከድካ ኣብ ቤተክርስትያን ከድካ ተበሊዑ። ንምንታይ እዩ እዚ ሕጂ? ሓው ምስ ዝፋቐር ጸላኢ ከም ዘባርር ንጹር እዩ። ጸላኢ ክኣቱ እንተኾይኑ ሓው ንሓው እዩ ከቃትል ዘለዎ። ተመን ካብ ርእሱ ከይተቆርጸን ትግራዋይ ካብ ሱሩ ከይተምሓወን ከኣ ተንኮልን ሽርሕን ክተርፍ ኢልካ ከይትሓስብ ኤርትራዊ። ኣጋእዝያን ቃል ብቓሉ ንህዝቢ ኤርትራ ምጽናት እዩ። ኣስላማይ ይኹን ክስታናይ ቃል ብቓሉ። ገለ ዓያሹ፣ ገለ ለዋሃት እንታይ ይብሉ፣ ነስላማይ ጥራይ ገለ መስሎ። ኣስላማይ ዘይብላ ኤርትራ፣ ኤርትራ የላን። ኣይትሃሉ ኸኣ። ኣይትሃሉ ትጽነት ዋላ እታ ኤርትራ ትበሃል፣ ዋላ ብማዕበል ሱናሚ ትገምጠል። ኣስላማይ ዘይብላ ኤርትራ ኣይትሃሉ። ምኽንያቱ ኣሕዋትና እዮም። እሶም ዘይብላ ኣይንህሉን ኢና። ትሽዓተ ብሄራት ኣለና፣ ሓንቲ ብሄር ትግርኛ ኣላ። ንሸሞንተ ብሄር ኣጽኒትካ ንደቂ ማሕበር ለማኖ ትግራይ ፍንፉናት ኣብ ኤርትራ ከተፋሪ በየናይ ዓንቀጽ? ዘይተርፈኒ ምንባር፣ ዘይተርፈኒ እቲ መንነት ትግራይ ትግርኝ እንድበሃል። እንታይ እዮም ከተም ትግራይ ትግርኝ? ትግርኛ ዝዛረቡ፣ ልግብጋብ ትግርኛ እምበር ትግርኛ ጥዑይ ዝዛረቡ ከማን ኣይኮኑን። ኣብ መንጎ ትግረን ትግርኛን ዘሎ ዝምድና ይቐርብ። ኣብ መንጎ ትግርኛ ናይ ኤርትራን ትግርኛ ናይ ትግራይን ዘሎ ስትረት ክቀራረብ የለን፣ ዝምድና እውን የብሉ። እሞ ነዚ ኣጽኒትካ ነዚ ህዝቢ እዚ ንባሕሪ ክድርበ ኣለዎ። እስላማይ ብባሕሪ እንዲ መፅዩ ንባሕሪ ክጠፍእ ኣለዎ። ምን እዚ ብባሕሪ ናበይ ይምፅእ? ኩሉ ሰብ እኮ ኣብቲ ዘለዎ ኣይኮነን ከም ናይ ተኽሊ ወቒሉ ፈሊሱ እኮ። ኩሉ ህዝቢ ዓለም ካብዚ ንሪኦ ዘለና ሕጂ ናይ ደቡባዊ ምብራቕ ዝበሃል ናይ ኤርትራ ካብኡ እዩ ፈሊሱ። እሞ ኩሎም ኤርትራውያን ድዮም? ገለ ንኣሜሪካ፣ ገለ ንኣውሮጳ፣ ገለ ንኣፍሪቃ ፋሕ ዝበለ ካብኡ ይፈሊሱ። እሞ ኩሎም ኤርትራዊ መንነት ኣለዎም ማለት እዩ። ከም ዝቦና ክብሎ ዝጸንሐ ሰማያውያን ተባሂሎም ወይ ኒላውያን ተባሂሎም ናብዚ ሃገር እዚ ክመፁ ከለዉ ፈሊሶም እዮም ናብ ኤርትራ። ከምቲ ሃይማኖት፣ ከምቲ ምስልምናን ክርስትናን ክመፅእ ከሎ ማለት እዩ። ኣብ ኤርትራ ቅድሚ ኣሽሓት ዓመታት ኮ እምነት ኣይነበረን። እምነት ኣይነበረን። ደሓር እዩ መፂኡ እምነት። ምስልምና ከዓ ደሓር መሊሱ መፂኡ። ምስልምና ክመፅእ ከሎ ግን ብሴፍ ጉራዴ ኣይኮነን መፂኡ። ናይ ሰላም ንጉስ ተባሂሉ ዘመነ ባሕሪ ነጋሽ ብሰላም ከ መርሓባ ኢሎም ተቐቢሎም። ብኸምኡ ስለ ዝኾነ ከዓ ኣብ መንጎ እስላማይን ክስታናይን ዓቢ ፍልልይ ኣለዎ ኢሉ ዝኣምን ዓሻ ጥራይ። እምነት ተራ ነገር እዩ ብኤርትራ። ካብ ሳዕድያ ክምርዖ ክእል፣ ወላ ናራ ክምርዖ ክእል፣ ትግረ ክምርዖ ክእል፣ ንዓይ ዝጸግመን ነገር የለን። ዓደቦ እያ ዘላ፣ ዓደቦ ይካየድ ኣለኹ ኣነ። ኣይኹንሲ፣ እቲ ድኸፍአ ድኸፍአ ዝተፈንፈነ መንነት ካብ ትግራዋይ ይውለድ ሰብ። ተፈንፈነ መንነት። ኣብ ክንዲ ሓቂ ሓሶት፣ ኣብ ክንዲ ስራሕ ልመና፣ ኣብ ክንዲ ቅንዕና ተንኮል፣ ሕስድና፣ ጥልመት፣ ክሕደት፣ እዚ እቲ ትግራዋይ ዝበሃል። ካብዚ ድማ ሰብ ኣይውለድ ኣይወለድ እምበር፣ ካብ ትግረን ትግርኛ ወይ ናራ ኩናማ ተወሊድካስ ሓላል። ንሕና እዚ ኢና ግን ምናልባት ኣጋኣዝያን ኤሪትራውያን ኣለዉ ኢልኩም ትኣምኑ ሰባት ኣለኹም። ዋላ ሓደ ይብልናን ኣጋኣዝያን ኢሉ ዝኣምን ኤሪትራዊ እንተሎ ብህይወቱ ከሉ ተስካር ግበረላ ንነብሱ። ዘይፈልጥ ተኮይኑ ይፍለጥ። ኣጋእዝ ዝበሃል ግን ኤሪትራዊ የብልና። ክትፈልጥዎ ዘለኩም ምናልባት እቶም ኤሪትራውያን ክንፈልጦ ሆ እንተበሉ ሃመማ ተተኣከቡ መኽደን ኣልባ ኣይከፍቱን ይብሉ ኣቦታትና። ተጋሩ ኣብ ማስ ሜዳ ዑዕ እንተበሉ መኽደን ኣልባ ኣይከፍቱን እዮም። ንፋለጥ እሞ ንማለጥ፣ ኩሉ እዚ ሜድያ ስለ ንፋለጥ ኢና። ኩሉ እዚ ማስ ሜድያ ናይ ትግራይ ዝነበረ እንታይ ይሰርሕ እንታይ ይገብር ኣዳዕዲዕና ንፈልጥ። ሽግር ኣሎ። እቲ ሽግር ግን እንታይ እዩ? ቅድሚ ናጽነት ዝነበረ ኩናት ሕድሕድ ኣብ ሶሻል ሜድያ ከዓ ኩናት ሕድሕድ ይረአ እዩ። ሓደ መዓልቲ ብሰፊሕ ኣርእስቲ ከምፅኦ ደልየ ኣለኹ። ኩናት ሕድሕድ ሲ ኣብ ውሽጢ ኣሎና ኣብዚ ማስ ሜድያ። ኤርትራውስ ንኤርትራዊ ከጥቅዖ ኸይድ፣ ኤርትራውስ ንኤርትራዊ ክቐትሎ ኸይድ ኣብዚ ማስ ሜድያ እዩ። ኣለኮ ብረት ደይ ሽሙ ህቦ ተጸልሞ፣ ንዕኡ ክተዓሉ፣ ንዕኡ ክተጥፍእ፣ ነቲ ሜድያ ክተጥፍእ፣ ነቲ ሰብ ደይ ሽሙ እንዳሃብካ፣ ነቲ ሓደ እንዳለኣካ፣ ነቲ ሓደ እዚኦም ተልእኾ ናይ ትግራይ ዘለዎም ከምኡ እንዳገበሩ ነዚ ሜድያ ከይደቀሱ ዝሓድርሉ ነንሕድሕድና ክንባታተን ዝገብሩ። እዚ ሕጂ ኩናት ሕድሕድ እዩ ዝበሃል። ኩናት ሕድሕድ መዓስ ነይሩ? ኣቦታትና ከይተምሃሩ ምሁራት ጀጋኑ ሰብ ስረ። እንኮ ኣማራጺ ሓው ንሓው ምስ ዝከባበር ስለ ዝፈጠጡ እዮም። ኣስላምን ክስታንን ኣብ መስጊድን ቤተክርስትያን ኮይኖም ደርሆ በሊዖም ሚሒሎም ንሰውራ ጀሚሮም። ሰውራ ከዓ እዚ ዝበልናዮ ኣቦና እድሪስ ዓዋተ ኣብ ጎባ ኣዳል ኮይኑ ከምዚ ክብልዎ ዝጸንሑ ኣቦታትና ከዓ ነታ ጥይት ተኩስዋ። ጥራይ ነስላም ኢሉ ጥይት ኣይተኮሰን። እቲ ብልሒ ረኣይዎ እሞ በይናይ ዘመን እዚ ኣብዚ ኣነ ንስኹም ዘለና 21 ዘመን ብቴክኖሎጂ ድማዕበለት ብትምህርቲ ድማዕበለት ኣይኮነን። ካብ ምህሮ ኣእምሮ ዝበሃል ግን ናይ ኣቦታትና ኣእምሮ ቀሊል ኣይነበረን። እዚኦም ኣቦታትና ዝወለዱናስ ንሕና እንታይ ክንከውን ኣለና? ነንሕድሕድና ሕጂ ካብ ሶሻል ሜድያ ነቲ ሓደ ክተጥቅዖ፣ ነቲ ሓደ ብረብሓ፣ ነቲ ሓደ ብዓሌት፣ ነቲ ሓደ ብኣውራጃ፣ ነቲ ሓደ ብዓዲ፣ ነቲ ሓደ ብሃይማኖት፣ ነቲ ሓደ ብዓዲ። እቶም ከምዚ ኢልና ንኣምን እንታይ ክንገብር ኣለና? ተስካር። ብህይወትካ ከለኻ ተስካር ትገብር፣ ሓንቲ ጽብቕቲ በጊዕ ሓሪድካ ወይ ሓደ ኳዕና እንተኾነ ብዕራይ ሓሪድካ ተስካር ምግባር ጥራይ። ኤርትራ ንመን እያ? ንኤሪትራውያን። ኤርትራ ናይ መን እያ? ናይ ኤሪትራውያን። ንመን ከ ትግባእ? ንኤሪትራውያን። መን እዮም ዝሕልዋ? መን እዮም መባእ ከፊሎምላ? ኤሪትራውያን። ወዲ ተንቤን መፂኡ መባእ ኣይከፈለላን ንኤርትራ። እኳ ደኣ ብሽርሕን ጉርሕን እዞም ኩሎም ምልሻ ስርናይ ዶ ገለ ንብሎም ኩሎም ተጋሩ እዮም ዝበዝሑ ነይሮም ምስቶም ኤሪትራውያን ዝሰርሑ። ብቋንቋ ኸ እናተዛረቡ ገዛ ገዛ እንዳኸዱ ንህዝቢ ኤርትራ ንምጽናት ትግራዋይ ደቂሱ ይፈልጥ። ካብ ዘመነ ዓድዋ ኣትሒዝና ኩሉ እቲ ታሪኽ ኣሎ። ስኑ ድዩ ንንብብ ከነንብብ እዩ፣ ንኽሰምዕ ድለው ንሰምዕ እዩ። ኣጋኣዝያን ግን ቃል ብቓሉ ኣጋኣዝያን ዝበሃል ክንፈልጦ ዘለና ኤርትራዊ ዝበሃል ኣጋኣዝያን ዝኣምን የብልና። ኤርትራዊ ዝበሃል ኣጋኣዝያን እንታይ ማለት እዩ? ኣጋኣዝያን ንሓውኻ ቀቲልካ ንጓና ኣፍቅር ዝብል ኣሎ ድዩ ኣብ ኤሪትራ ባህሊ ወይ ሃይማኖት ወይ ታሪክ ኣለኹም? ንኤሪትራዊ ጸሊእኻስ ንትግራዋይ ኣፍቅር ዝብል ኣሎ? ሱሳ ሳላታ ወይ በቦኻ ወይ በዴኻ ወይ በብሓጎኻ ወይ ብዓባይካ ኣብ ኣላትካ እሞ ብኽብረት ካብኣ ኸይድካ ምንባር ምስኦም ትሕሸካ ትሕሸክ። ንሓወይ ኤሪትራዊ ገዲፈ ንትግራዋይ ከፍቅር፣ ነስላማይ ኣጽኒተ ንትግራይ ኣብ ኣዲስ ኣበባ ኣብዚ ዓድዋ ዝተጫጭሑ ተጋሩ ለማኖ ከፍሪ፣ ዋላ እቲ ምንባር ትረፈኒ፣ ዋላ እቲ ኤሪትራ ትበሃል እውን ብደይብኣ ብሱናም ማዕበል ትገምጠል። ኣሞይ መርያም ገዲፈ ኣብ ሽረ ደላ ክሱም ደላ እንትጮ ነጨለባሽ ዶ መንጠግበሽ ዶ ኢለ ኣነ ክጽውዕ ፍቓደኛ ኣይኮንኩን። ሽማ ኸማን ኣይተሓዘለይ። ስለዚ ኤርትራዊ ከይተምሃርካ ምሁር፣ ከይዓጠቅካ ዕጡቕ ኢኻ። ዋይ ዳ ሕጂ ኣብዚ ሶሻል ሚድያ ነንሓድሕድካ ንሓወኻ ጸሊኻስ ንኻልእ ክተፍቅር፣ ብፍላይ ንትግራዋይ ዝፈቱ ኤርትራዊ እንተሎ ደይገድፋ ነታ ሃገር ደይከደልና ብኣ ቅንጥጥ ኢሉ እኳ ኣብኣ ከይዱ ይኽእል እዩ። ኣብታ መርዛም ዘሪእኻያ እኽሊ ትወቅል ኩዒትካያ ማይ ትውፅእ ይኹይዱልና ኩይዱ። ሕጂ መራት መሬት ተኸፊቱሎ ሃፅ ብልቡ። ንዕኦም ተፍቅሩ ሰባት ተለኹም ቅንጥጥ ኢልኩም ዓሌትኩም ወዲ ዓሌትኩም ናብኡ ጥፍሉ። እዚ ህዝቢ ሰላም ኣይትኽልእዎ። እዚ ትሪእዎ ዘለኹም ደም ተኸፈለት ሃገር እያ እዚኣ። እዚ ትሪእዎ ዘለኹም ጨጓር ዳንጋ ዝተኸፍለ እዚኦም እዮም እቶም ብሄራት ኣብዚ። ካብዚ ብሄር እዚ ወፃኢ ንሕና የድልየናን እዩ ምንባር። እዚ ብሄር እዚ ካብዚ ወፃኢ ንሕና ኣብ ኤርትራ ክኣቱ ኣይንደልን። ሓንቲ ብሄር ትግርኛ ትላኩም ኣብቲ ላዕሊ ንሃልኩም። ነዚኦም ሸሞንተ እዚኦም ኣፅኒቱ ንዓይ ድመፀኒ ጋእዝ ዝብል ሕጊ ምንባር ትረፈኒ፣ መንነት የብለይን። ብሱናም ማዕበል ትገምጠልቲ ሃገር ከማ ንሓስብ እንድሕር ኮይንና ሓወይ ገዲፈ ጓና የፍቅርን እየ። ጓና ብጓንኡ ኣጥባት ኣዴታተይ ድሓርብ፣ ጓና ብጓንኡ ጠላም ካሕዳ። ዋይዳ ምስ የመናውያን ነተሓወስ ዘይትብሉ? ሰምሲ ኣሕዋትና እንዲዮም፣ ብሃይማኖት ኣሕዋትና፣ ብጉርብትና ኣሕዋትና እንዲዮም። ስለምንታይ ዳ ምስ ሱዳን ኣሕዋት ኢና ዘይትብሉ? ንሕና ትዳዕበና ጋሽ ባርካ እየ፣ ንሕና ሱዳናውያን ኢና። ከምኡ ክንብል ሱዳናዊ እውን ክኣቱ ይፍቅድን እየ ብዓዲ ኣነ። ምኽንያቱ ናተይ ኣነ ርስተይ ኣላትኒ፣ ርስቲ ቦታተይ፣ ርስቲ ዴታተይ፣ ንርስተይን መንነተይን ደኽብረ ኣነ። ነዚኣ ሸይጠ ሱዳናዊ እንተፍቂረ ጽባሕ ንጎቲ ሱዳናዊ ናብ ስርእሰይ ክሸነለይ ንዓይ። መንነቱ ንዑ፣ መንነተይ ንዓይ፣ ርስተይ ንዓይ፣ ርስቱ ኸ ንዑ። ኣስላማይ ዘይብላ ኤርትራ ብሱናም ማዕበል ትገምጠል። መን እዮም እዚኣቶም? እቶም ንዓና ድጸሉ። እሱ እውን ከይመስለኩም፣ ሓቂ ከይመስለኩም፣ እቶም ትግርኛ ትዛረቡ ሓደ ክልተ ዝተጋገኹም ተለኹም፣ እቶም ትግርኛ ትዛረቡ ግእዛውያን ዝበሃል ንሕና ኢና ሰብ ግእዝ። ኩይዱ ትግረ፣ ትግረ እንድሕር ትኽእሉ ኾንኩም፣ ማርያ ጸላም ኣለኩም፣ ማርያ ቀያሕ ኣለኩም፣ መንሳዕ ብምሉእ ትግረ፣ ሳፊ ትግረ ዝዛረብ። ግእዝ እዩ ብምሉእ፣ ደይቀየረ ስጋ ሕጂ ላሃጃ። ግእዝ ዋናታቱ ንሕና ኢና። ደቂ ባት ንሕና ኢና። ግእዝ ስጋ ሕጂ ደይቀየረ ዘሎ ኩይዱ ትግረ ብምሉኦም ግእዛውያን። ንዖም ግን ክሕረዱ ኣለዎም ኢልኩም ትእውጁ ዘለኹም። በዓል ጠበቕ ከምኡ እዮም ዝብሉ። ካበይ እዮም ተላኢኾም? ስቕ ኢሎም ኣይኮኑን ከምኡ ዝብሉ። በዓል ጠበቕ እሱ እዩ ተልእኾም። ኣስላማይ ደይብላ ኤርትራ ክትህሉ ኣለዋ። መን እዮም እዚኦም? ኣጋዛውያን ናብ መቕድም ንትግረ ደይእትዎም። ንሳቶም እዮም ደቂ ኣባዳ። ንሕና ኣይኮንናን ወረቶም ትግርኛ? ወረቶም ትግርኛ ንሕና ኣይኮንናን፣ ምሽ ደዶም ተጋሩ? ትግርኛ ዓረብ ዝዛረባ ሃገራት ኩለን ሓንቲ ሃገር ኢሉ ድኣምን ሰብ እንተሎ ዓሻ ጥራይ። ስዑዲ ዓረብ ትዛረብ፣ ጎረቤታ ስዑዲ ትዛረብ፣ ኩለን ተናቑ ዘለዋ ብምሉአን ዓረብ ትዛረባ። እሞ እዚአን ኣሕዋት እየን። ኣጋዝያን ነበረስ ዓረባውያን ተባሂለን ሲ ሓንቲ ሃገር ክኾና ብሄናይ ዓንቀጽ? ሓፋሽ ህዝቢ ኤርትራ ተመራመር፣ ሕሰብ ኣድቂቕካ። ኣብዚ ዘለናዮ ዘመን ሰብ ይድይብ ኣሎ ንጠፈር፣ ንሕና ግን ኣብ መሬት እጃምና ንግበር። እዛ መሬት ንርኢ ዘለናያ እጃምና ንግበር። ሰብ ከለዎ እዩ ታሪክ ዝሰርሕ። ሰብ ከለዎ ገንዘብ እዩ ንሰብ ድመቅል። ሰብ ከለዎ እዩ ክዳን ንሰብ ክዳን ድመቅል። ፍልጠት ተለካ እውን ፍልጠት ምቐል። ግዜ ከለካ ግዜ ትጸበ። ሎሚ እቲ ግዜኻ ንሕና ዘለናዮ። ቦታትና ምንኣስ ምንኣስና እዮም ታሪክ ሰሪሖም ኣትዮም። ሎሚ እዚ እስላማይ፣ እዚ ክርስትያን፣ እዚ ኣሳውርታይ፣ እዚ ኣውራጃ፣ እዚ ማሕበር ኣውራጃ ሰራይ ዘክሎ ግዜ ሓማሴን። ኣበይ ዘለኹም ብሞት ብህይወት ከለኹም ዝጨነኹም ሰባት? ኣውራጃ ንዓና ኣየድልየና። ኣውራጃ ማሕበር ትገብሩ ኩሉ ኣኽማትኩም ማሕበር ብስም ጥፉ። ዋላ ጽኖት ትደለኹም ኣውራጃ ማሕበር ኣየድልየና። ኣውራጃ ማሕበር ዘይኮነ ፍቕሪ ኤርትራውያን ግን የድልየና እዩ። ከምዚ ፈስቲቫል ንርከበሉ ተሓጒስና ወዲ መን ኢኻ ወዲ ጓል መን ኢኻ ዲ ንብለሉ ማሕበር ኤርትራውያን ግን የድልየና እዩ። ኮሚኒቲ ኤርትራ ግን የድልየና እዩ። ውዳበ ኤርትራ ግን የድልየና እዩ። ዋላ ኣብ ዲያስፖራ ንሃሉ ሓይልና ሙሉእ ጥርኑፍ ንቕሓትና ክብ ዝበለ ክኸውን ንደሊ ኢና። በውራጃ ማሕበርን በውራጃ ዋላ ዝክር እውን ኣየድልየናን። ነዞም ንሪኦም ዘለና ጸዓዱ ምዕቡላት ዝበሃሉ ኣውራጃ ኣይፈልጡ፣ ዓሌት ኣይፈልጡ፣ ሃይማኖት ኣይፈልጡ። ቀደም በጺሖሞ ናበይ ከይዶም? ናብዚ ከምዚ ከማኹም ዓሻሹ ኣውራጃ ተኣምኑን በውራጃ ማሕበር ትገብሩን ወይ ብሃይማኖት ከዓ ትፈላለዩ። ኣብ ከምኡ እዮም ደረጃ በጺሖም። ምኽንያቱ ስርሖም እዩ፣ ካብኡ ቢዝነስ ክረኽቡ። እሞ ኣእላፋት ሰማእታት ዝኸፈልካ፣ መሓመድን ሃይለን ኣብ ጉድጓድ ዝተቐብሩ፣ ዘይነብን ራህዋን ኣብ መቓብር ዝተቐብራ መቓብራት ሓርበኛታት። በዓል ኣደይ ዘይነብስ እንታይ ይብላ ነይሩ? ደቀየ፣ ቅድሚ ኩሉ ነገርስ ሃገራዊ ረብሓ ደኣ ቀድሙ ትብል ነይራ። ንዘይእመን ብሄር ዝእመነት እያ ማማ ዘይነብ፣ ሓርበኛ ማማ ዘይነብ። ጓል ክትመሃር ዘይፍቀድ ኣብ ብሄረ ትግረን ትግርኛ ንኹን ጥራይ ጓል ክመሃር ዘይፍቀድ፣ ጓል ክትመሃር ከም ዘለዋ ዝእመነት፣ ጓል ክትጋደል ንመሰላ ከም ዘለዋ ዝእመነት፣ ደቀይ እንዳበለት ትጭድር ዝነበረት ኣደ፣ ሓንቲ ካብተን መስረትቲ ናይዚ ሓድነት ፍቕሪ ሓያል ታሪኽ ዝሰረተት ኣዴና ከኣ እሳ ንበላ። ኩለን ኣዴታትና ግን ካብተን ጀመርቲ ማማ ንብላ፣ ማማ ሓርበኛ ዘይነብ ጓል ያስን እያ። ዘይነብ ጓል ያስን ዘይብሉ፣ ዓሊ ብርሂም ዘይብሉ፣ ዓዋተ ዘይብሉ ኤርትራ ንዓይ እንታይ ክገብረለይ? ዋላ ብሱናሚ ደይቃጸል። መን እዮም እዞም ከምኡ ዝብሉ ሰባት? ኣነ ኣቦሓጎይ ውለድ ሓትነይ፣ ሓትነኻን ኣቦኻን ጠቕሊልካ ንጎንደርካ ትኸይድ ወይ ንእንትጫኻ ትኸይድ። እንታይ ዝገበረ ህዝቢ? ክንደይ መዓልቲ ደም ክኸፍል እዚ ህዝቢ እዚ? ክንደይ መዓልቲ ብዓጋመ ክታለል? ክንደይ መዓልቲ በዞም ለመንትን ረሳሓትን ሰብ ክታለል? እከይ ዝግብሮም፣ ክፉእ መጋብሮም፣ ተንኮለኛታት፣ ሓሰውቲ፣ ሰረቕቲ፣ ዘመቲ። ትግራዋይ ሓወይ ዝብለኒ ሰብ ክሳዱ ተቆሪጹ ምስኦም ይኸይድ። ሓውና ኮይኑ ይፈልጥኒ ትግራዋይ፣ ቀታሊናን ዘማቲናን እምበር። ኣሕዋትና እዮም። መን ኢኹም ኣሕዋትካ ትብል? ኣሕዋትካ ተኾንካ ኪድ ጠቕሊልካ ናብኦም ኪድ። ኣሕዋትና ተትኾኑ ህዝብና ስጋብ ሕጂ ብጽላለን ገለን ብድኽነትን ተጓሒፎም ዘሎ ብሰንኪ ማሕበር ለማኖ ትግራይ እዩ። ብሰንኪ ማሕበር ለማኖ ትግራይ ኣብ ዘይተደልየ ስደት ኣቲና ዘለና። እዚኦም ረሳሓትን ቀጠፍትን ግን ኣብ ሓንጎል ኤርትራዊ ኣትዮም በውራጃ እባ፣ ብማሕበር እባ፣ ብገእዝያን እባ እዚኦም ክዓፍሩ ነዚ ሶሻል ሚድያ ናይ ጋእዝያን ካብ ሕጂ ካልእ ፕሮግራም ከማን የብሉን ዝመደብና። ንዕኡ ጥራይ ቅድም ክንዕሉ ኣለና። ግእዝ ኣጋእዝያን ወነንቲ ንሕና ኣብ ዓድና ኣለና ግእዝ ቋንቋ። ግእዝ ንመን ንትግራይ ኣይምልከቶን እዩ ቋንቋ ብምንም ተኣምር። ኣጋእዝያውያን ኣይኮኑን ተጋሩ፣ ኣጋእዝያውያን ኣይኮኑን ኣምሓሩ፣ ኣጋእዝያውያን ኣይኮኑን ኦሮሞ። ኣጋእዝያን ንሕና ኢና። ኣብርሃ ወጽብሃ ክመሃሩ መጺኦም ኣብዛ ቅድስቲ ማርያም ቀሽነት ድቁና ወሲዶም ድኸዱ እዮም። ካባና ተማሂሮም ክርስትና ካባና ወሲዶም። ከመይ ገይሮም እዮም እዚኦም ንዓና ዝቕድሙና? ስለዚ ኩሉ ነገር ክንፈልጦ ዝግብኣና ሓጺርን ጽፉፍን ታሪኽና ምዕቃብ፣ ታሪኽና ምዕቃብ፣ ስለዚ እቲ ታሪኽ ምዕቃብ ኣዝዩ ኣገዳሲ ስለ ዝኾነ ንሕና ታሪኽና ክንዕቅብ ኣለና። ታሪኽና ክነዋህልል ኣለና። ታሪኽና ክዳናን ካምሻናን ክንገብሮ ኣለና፣ ጫማና። ስለዚ ግእዝ ዝበሃል ቋንቋ መሰረታዊ ናይ ኤርትራ እዩ። ወነንቱ ንሕና ኢና፣ ደቀባት ንሕና ኢና። ንትግራይ ከማን ግእዝ ኣይምልከቶን እዩ። ትግራዋይ ግእዝ ኣይምልከቶን እዩ። ኣይፈልጦን እዩ፣ ዋላ ሓንቲ እውን የብሉ። ስለዚ ንጠንቀቕ፣ ንመሃር፣ ንመራመር። ሰብ ንጠፈር ትድይባላ፣ ንሕና ከዓ ምድሪ እጃምና ጥራሕ ክንገብር ዘለና። ስለዚ ሓደራኹም፣ ሓደራኹም፣ እዚ ግእዝ ዝበሃል ኤርትራዊ ዘለዎ ከይመስለኩም፣ ኤርትራዊ ዝበሃል የብሉን። ወላ ሓንቲ። ኣብኣ እንተለኻ 60 ኣላታ። 60 ኣላታ። ስለዚ ናይ ሎም ምሸት መደብና ብምኽንያት ምጅማር ብረታዊ ቃልስና፣ ምቕንጣጥ ባርነትና፣ ባቦና እድሪስ ዓዋተ ዝተጀመረ ቃልስና፣ ቃልሲ ኤርትራ፣ መደብና በዚ ክትዓጽያ። ነቶም ሰፊሕ ድሃብኩምና ዝገለጽኩምልና ሓርበኛታት ኣቦታትና ኣዴታትና ልዑል ምስጋናን ክብርን ንብጻሕኩም። ብዛዕባ እዚ ግእዝ ዝበሃል ግን ካብ ስሩ ክሕከኽ ኣለዎ፣ ኣውራጃ ካብ ስሩ ክሕከኽ ኣለዎ። ስለዚ ናይ ነፍሲ ወከፍ ኤርትራዊ ሓላፍነት ምዃኑ ኸኣ ሰብ ክፈልጥ ኣለዎ። ነዚ ዘይፈልጥ ኤርትራዊ እንተሎ ብህይወቱ ከሎ ተስካር ግበረላ ንነብሱ ወይ ከኣ ይመራመረላ ንነብሱ እናበልኩ ክብርን መጎስን ነቶም ንስሌና ሞባእ ዝተኸፍሉ ጀጋኑ ሰማእታትና፣ ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝቢ ኤርትራ ይኹን። ሓንቲ ሙዚቃ ብምኽንያት ነዚኣ ከጋብዘኩም እየ። የቐንየለይ ጸኒልኩም ሰማዕኹምኒ። ሰሰናዩ። ኦኬ። ኣብ ዓለም ዝለዓለን ዝኸበረን ህዝቢ እዩ። እቲ ንባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹርን ተሳዓርን። ምድሪ ሰማይ እንተተቃጠለ፣ ሰማይ ይበዝሕ ኩሉ ተጸለየ። ኣብ ተጉሩ 10። ምድሪ ሰማይ እንተተራገበ፣ ሰማይ ይበዝሕ ኩሉ ተጸለየ። ኣብ ተጉሩ 10።